عين الزانة عين الزانة عين الزانة عين الزانة عين الزانة فقرات تحديدنا ولنا نايكوري يا منتقاي وعزل عيب تحتي سنة حسان وريتهم أمثلتي أميلت تفي أبنو حبيبو أميتنا وتيو كبلنبو نجزانا قبرادزو نجزانا قبرادزو نجزانا قبرادزو أميتنا وتيو كبلنبو مسمطنا باي هاريبو غلاي أقتدو أبلاي عين مسددة عين صلاتنا قدنا يونمبر ما استزانينا بحبح مسوفرة درتنا في ضفة دولنا بحبار حوخنا تفة ولا باشو بيزي فتت العدة تفاني ونهو حنت خيس لبي كم تحلو زنطنا يابا كان دي الفتحي أبنو حبيبي أميتنا وتخدمنا نجزانا قبرادزو عيني حسان عيني تتابعي عيني ننقيرو كتلمت مرساي عيني تلمات كيرو قدما كونت مسمت عنا سعيدنا صلى دلونت دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما تلسفتنا ايو خبلنا نديو ايو خلنتنا وتروات تنكب وتروات تقال عدم تقوز كاس ماسك كاسالو وترو دلوات حدا مسرع كوينا سقيرنا يو ومبار كمرات سقامتنا وترو لنا بكسكاس كبرتاتنا من قاس نقرنا زقلي سيدالي مردي لو جاتنا سيات دالويو أخوانا سيلو سيات دالويو كبتاتنا سيلو تمالين لومن تمالين الوادين أقلن قادرين تمالين لومن تمالين دلواتنا أبقبرين قالين أبسناتنا بطري أبسناتنا منبار دهر حصاب نفسار بخارينا بتكبار تمالين لومن تمالين دلواتنا أبقبرين قالين سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو لومون كم وترو الأولى قداس النزل لوم تحستوتات زينا كمون مسو زخيد عميقتن تانا حزنا لكم قريبنا لنا كسام موداتنا إذا مدب مسانا كتصونحوا بخبر نقدمكم لايك مقبار شير مقبار حساباتكم بحناس من قدم قراف دما ناي وترو تعويعتنايو سلت تخلو تقبروا لنا دما دقيمنا دقاقيمنا كنا مزقنا دالي أفزي channel بستفلالي من قدي كتبركتو تدليو أب وساب صحفوا لي بليس انترفيو نمقبار كالي مدباتنا مسرح كتحجزوا تدليو جزية زلكم عقم زلكم أب وساب توكسون قطرناتي أب ويب سايتي أب تحت لكم أب تدراري ودات.com زبل حجي مجمريا بزغن جمرينا تعمي مساتنا قداسن تحستي كلونا let's start rights concerns. This diplomatic outreach could reshape U.S. influence in the region, with Eritrea as a strategic Somaliland offers U.S. military base, minerals for recognition. On July 30, 2025, Somaliland President Abdurrahman Mohamed Abdullahi offered the U.S. a military base near the Red Sea and access to critical minerals like lithium in exchange for diplomatic recognition. Somaliland, which declared independence from Somalia in 1991, has maintained stability in democratic elections but lacks international recognition. Abdullahi እንታይ ንርኢ ኣለና ኣብዚ ቀርኒ ኣፍሪቃ ብፍሉይ ኣብ ፍሉይ መድረክ ከም ዘሎ ምግንዛብ የድሊ ቀርኒ ኣፍሪቃ ኣብዚ እዋን እዚ ኩነታት እዚ ድማ ንዓበይቲ ሃገራት ናይ ዓለምና ብዝለዓለ መንፈስ ኣብ ምቅድዳም ዝርከባሉ ዘለዋ ግዜ ኢና ዘለና ሶማሊላንድ ዝበሃል ኣብ ኣካል ናይ ሶማልያ ዝኾነ ግን ንነዊሕ ዓመታት ድማ ኣውቶኖሚ ወይ እውን ነፍሱ ናይ ምምሕዳር ክእለት ዝነበሮ
ناتو ممحدار زلوه كل الكوينو أبزي وانزي بوغن أمريكا تقبلنا نخركب قيح من طفان طيفو زدلهم كبكمية كم هاجر تراي تقبلنا تحبوني أبزدلهم بوتا بيس كبكمية وتحضروا بيس تدليهم معدنات نيز عدنات تدليهم وسدوا كل زدلهم وسدوا تراي نعنا كم هاجر تقبلونا عيلنا أمريكا أبي درجة انبل كتب له كبيد زخونة عينت على قرب حيزو متي زلو زد ما أبتكرنا أفريقيا زجبر زلو جيوبوليتيكا ومنقسقاسات ናብ ዝበርትዕ ደረጃ ንክኸይድ ዝገብር ዘሎ ከምዚ ትሪእዎ ዘለኹም ሶማሊላንድ ንክቕበልዋ ሎቢስስ ቆፂራቶም ዘላ ወይ እውን ሰብ ረብሓ ሰባት ኣይ ቲንክ ብቋንቋ ናይ ኤርትራ ገናዞድ እዮም ዝብልዎም ወላ ኮሚታት እዮም ዝብልዎም ነቶም ገንዘብ ከፊልካዮም ረብሓ ናትካ ወይ ኣጀንዳ ናትካ ናብ ዋሽንግተን ዲሲ ኣብ ፖለቲከኛታትን ኣብ ሰኔተረትን ከም ዝበፅሕ ዝገብርዎ ማለት እዩ كعزي أب صنعيلة نابي إرترا بوليتيكا إرترا مس أمريكا زحسب زلو نمقلباس نعون مبلشة ونعون مقتال كي تبقى سنة مقتال زقبر زلو قعزة كريكمي كل تني إرترا مس إرترا كقبر زخل شركنا كقاتلز دل زلو حيلي أرجع بزلع على حيلناتو نسومالي لاند أمريكا تقبيلا نسومالي لاند كل تدلي وكاب سومالي لاند رخبو زعينتي زقبر زلو سلازي لا كم زبكا قيح منصف حيزو نعود راي تقبلونا زعينتينا نرزلنا معدنات لنا كم دلهم شركنا تقبروا نبابي المندب زقرب افتق بحر لنا وتحضروا بيز يخم كتقبروا وتدلوا ولا مجزات جزاتنا تكون قبرونا تراي كم هاجر فلوتونا يا زلا تحتو سلازي نزين من مقبار دما بزح البوليتيكا زلو يخم بوليتيكانيا زنبره كابزي هاجر زياد زخفل نزي أجندة ناي سوماليلاند بقى نكت أمنو بزشجر من قديم زدفوه زلو أبز عجو سمعو ولا اتنا إسرائيل ميديا بتعمي كافريج زبزلو at the FDD. Good to have you with us, Mariam. It sounds like a pretty good offer from Somaliland. Any sign that the Americans are willing to consider it? Great to be with you today, Laura. Look, this is exciting news. The Somaliland government has made several attempts to garner enough attention from the White House, from different administrations for recognition of Somaliland independence. And while this campaign is just a few months old, there have been several other campaigns in the last few years and last several decades. Of course, this campaign is quite different considering who is in the White House at the moment. And there's a little bit to unpack when it comes to what the Somaliland government is allegedly offering in return for recognition from the White House. There are two elements of what it's offering. First and foremost is rare earth minerals access. حجي كم ريو زلنا زي سوماليلاند زبحال محدار درجة زدلهم وسدوا كل وسدوا نحنا تراي كم حجر تقبلونا زعينتيو بإمارات إسرائيل زيادة يزيد فازلو تناتهم أجندة I don't know مالت إسرائيل إيران إمارات إسرائيل كلتين زدف على زلوايا دونالد ترامب ناي بحق ديو نزوم كلتيهم حجرات إمبيلو نزع سوماليلاند نكيك قبل هذا فرزلو it's still كبيدو نعيك معناته دونالد ترامب very transactional ناي ربحة ناي إن كان هبان ترايجن تينو زلو كالج وادا كم زلينا نري برجت سعودية تركي كالو تجرا دمان نزي أجندة زعي قبلوني ينزل عيدليوني ينزلوا سلزي جبسي قدامي سعودية كمون تركي كالو تجرا تشاينا وقاسم واي كلهم بزحات تجرا دما نزي زجبر زلوا تحساسبا عيدو قفوني يمزلوا سلزي اتوم دونالد ترامب كسمعوا زخولو نزي نجر زين خي وسد دفيت كجبروا لزخولو جبسن سعودية تراي قبل زخول زيادة مغنياتو كل تزياتهم دحر سوماليلاند هاجر كوينا إمارات ياتوكو عصارة دلا almost سلزي إثيوبيا نابو كتمتيا أنا جبسي أبي أحمد وإثيوبيا ناب كي بحر نخيت تمتي زول حلم خلو كموتيو سلزي جبسي نأمريكا كتفرار هاي تخلني أجن برجت نأمريكا قد يفهمنا تشاينا مزخدوا زلو مليس ونا تشاينا راشان خدخلو سلزي أبو ليفريج سلزلو تسمعنا تعلم تفرهنا تعلم سلزي أمريكا بحكي نسوماليلاند كم حجر كي تقبلت خلا دليتا يتركب زلا سلزي أبجبتي زبالة استراتيجية بوتا حيزالا سلزي سوماليلاند كتبت خل توساقيو نسوماليلاند دما نافكال كم زي تخيل جراسيرات على مخنيات مس تشاينا تسابي أميم مس تشاينا يباسوا له نتايوان مس تايوان يسرحوا له سلزي مس تايوان يسرح زول تقينو أمريكا ريسك مساعدة اللي يعني بتجيب خالق متكتريا غلا مخنياتو زيو أتمرد إيدهم يبوم زلوا يوم
ኣሜሪካሲ ሪስክ ሙሳድ የድልያን እዩ ኦልሬዲ ምስ ኢማራታት እዩ ሎ ገለመለሎ ስለዚ ተወሳኺ ፃዕሪ ንክትገብር የገድዳን እዩ ከም ኣነ ከም ናተይ ገምጋም ክሪኦ ከለኹ ኣሜሪካ ኣብ መንቀራቅሮን ድሕሪ ኣትያ ጥራያ ክትውስን ትኽእል ንኣብነት ኤርትራ ዝኾነ ይኹን ሚስ ካልኩሌሽን ተገይሮም ናብ ካልእ ክኸድዮም ምክንያቱ ንኤርትራ ክዓክታ ዝኽእል ሓይሊ ስለዘየለ ንኤርትራ ኣብ ናትና ምስ ኤርትራ ሽርክነት ብምግባር ናብ ካልእ ፀቢቓ ከይከበት ከላ ጠጠው ከነብላ ንኽእል ኢና ዝብል ካልኩሌሽን ኮስ ዝኽእሉ እዮም ብግምጣሉ ኣብ ሶማሊላንድ ተወዲዩ ዘሎ ጉዳይ እዩ ኦልሬዲ ኣብ ናትና እዮም ዘለው ሬር ኤርት ወይ ገለ እንተሎ ድማ ከም ሃገር ከይተቐበልናዮ እውን ማዕድናት ንክንወስድ ምሳና ዲል ክገብሩ ይኽእሉ እዮም ወይ ምስ መሻርክትና ዲል ክገብሩ ይኽእሉ እዮም ዝብል ሓሳብ ክህልዎም ይኽእል እዩ ኩሉ ርኢኻ ናብ ኤርትራ ገፅና ጠምዚዝና ነቲ ናይ ኤርትራ ዝግበር ዘሎ ንምቕልባስ ሕጂ ናብ ወክሰግር እየ Era in U.S.-Eritrea relations with letter to Isaias. On July 30th, 2025, U.S. President Donald Trump sent a letter to Eritrean President Isaias Afwerki, signaling a reset in U.S.-Eritrea ties. Thanking Isaias for his November 2024 congratulations on Trump's election as the 47th U.S. president, Trump pledged to reverse the harmful damage of the Biden administration and foster a respectful and productive relationship focused on peace and prosperity in the Horn of Africa and Red Sea. Isaias had previously hailed Trump's win as a chance for constructive ብሓፈሻ ከም ንሪኦ ዘለና ኣብ መንጎ ኤርትራን ኣሜሪካን ዝፍተን ዘሎ ወይ እውን ብወገን ኣሜሪካ ዝተረኣየ ተበግሶ ገጅፍ ዝኾነ ስግኣትን ፍርህን ራዕድን ፈጢሩ ከም ዘሎ ነዚ ፕሬዚደንት ኢሳያስ ኣብ ኢንተርቪው ገሊፅዎ ነይሩ ምስ ኣሜሪካ ፅምዶ ንክግበር ኣብ ዝግበረሉ ዘሎ ፃዕሪ ነቲ ኣብ መንጎ ክልቲአን ሃገራት ክፍጠር ዝኽእል ዝምድና ንምዝራግ ዘይተኣደነ ገንዘብን ዘይተኣደነ ሰብ ሕማቅ ረብሓ ሰብ ሓደገኛ ረብሓ ነቲ ኩነታት ንምቕልባስ ንዑ ንምቕታል ከይተበገሶ ከሎ ንክትሕምሞ ብዙሕ ሎቢ ይግበር ከም ዘሎ ስለዚ ብቐሊሉ ክብፃሕ ዝኽእል ዝምድና ክኸውን ከም ዘይክእል እዩ ዝገልፅ ዘሎ ብርግፅ ንሕና እውን ክንዛረባ ዘለና ከም ኤርትራውያን ፕሬዚደንት ኢሳያስ ብዛዕባ ኣሜሪካ ሕማቅ ምዝራብ ጠጠው ከብሎ ክኽእል ኣሎ that doesn't help ድሕሪ ምስ ኣሜሪካ ኤንጌጅመንት ንደሊ ኣለና ኮይና ቅድሚ ሕጂ ዝተባህለ ተባሂሉ እዩ ድሕሪ ሕጂ ግን ብዛዕባ ኣሜሪካ ኣሉታዊ ዘረባ ምዝራብ ወላ እውን 100% ሓቂ እንተኾነ 100% ሓቂ እዩ ግን sometimes ሓቂ ተዛሪብካዮ ንዓኻ ረብሓ ዘየምፃልካ እንተኮይኑ ነቲ ክውንነትካ ዘይቅይር እንተኮይኑ just leave it ትገድፎ ሓደ ግዜ ዝዓክል ግዜ ተዘሪብሉ እዩ ህዝቢ ኤርትራ ፈሊጥዎ እዩ ካብ ሕጂ ንድሓር ኤርትራ ዝያዳ ናብ ኣሜሪካ ዘተኮረ ዘረባ ምዝራብ ዘምፃልና ለውጢ የብሉን እቶም ፀላእትና ግን ብግምጣሉ ነዚ ብጣዕሚ ብዓቢ ደረጃ ክጥቀምሉ እዮም ዝፍትኑ ዘለው ኣሜሪካ ከመይ ገይራ ምስ ኤርትራ ክሰርሕ ትደሊ ዘላ ኣብ ኤርትራ ዘሎ መራሒ እኮ ኣመና ፅልኢ ዘለዋ ማኹም ኣመና ብሕማቅ ቋንቋ ዝገልፀኩም እቲ ዝፀልኣኩም መራሒ እዩ እናበሉ ነቲ ዘረባ ናይ ፕሬዚደንት ኢሳያስ ተጠቂሞም ኣንፃርና እዮም ዝሰርሕሉ ዘለው ስለዚ ኦፍኮርስ ኣብ ልዕሊ ኤርትራ ዝገበርዎ ተግባር ዘረባ ይኮንኩን ዝብል ዘሎ ተግባር ዘረባ ሕማቅ ሰይጣናዊ ፕላን ከምኡ ድማ ተግባር ኣብ ልዕሊ ኤርትራ ዝገበርዎ በቲ ፕሬዚደንት ናይ ኤርትራ ዝበሎ ዝግለፅ ኣይኮነን ንዓመታት ተዘሪብካሉ ዝውዳእ ኣይኮነን ምክንያቱ ኣሜሪካ ንኤርትራ ከም ሕሱም ብቓላት ክግለፅ ዘይኽእል ዋጋ የኽፊላታ ዘላ ፖሊስ ናይ ኣሜሪካ ናይ ዝተፈላለዩ መራሕቲ ናይ ኣሜሪካ ዝገበረና እዚ ፕሬዚደንት ኢሳያስ ተዛረቦ ካብ ባሕሪ ብጭልፋስ ጭልፋ ዓብዩ ካብ ውቅያኖስ ብንእሽተይ ማንካ ክትብሎ ትኽእል ኢኻ ምክንያቱ ን80 ዓመት ልዕሊ እውን ዓብ ዋጋ ዘኸፈለትና ሃገር እያ እዚ ኣሜሪካ ትገብሮ ዘላ ንምግላፅ ዝተባሃለ ትኽክል ኣይኮነን ወይ ዝጎደለሎ ማለት ኣይኮነን ግን ኣብዚያ ደረጃ እዚኣ ምስ ኣሜሪካ ፅምዶ ክንገብር ተኮይና ነምበር 1 ቀዳማይ ነገር ክንገብሮ ዘለና ኣንፃር ሓትሕትካ ምዝራብ ጠጠው ከተብሎ ክትክእል ኣለካ ዴሞናይዜሽን እሳቶም ኣንፃርና ሕማቅ ዘረብዎ ዘለዉ ከጉድልዎ ዋይት ሃውስ ከጉድሎ ኣለዎ ክንብል ከለና ንሕና ድማ ወገና መንግስቲ ኤርትራ ብዛዕቦም ሕማቅ ምዝራብ ድማ ክገድፎ ኣለዎ እዚ ከም ኮመን ሰንስ ንወስዶ እዚ ግን ከም መበገሲ ኢና ንሪኦ ዘለና እምበር ኣብዚ ንኤርትራ ነዚ ናይ ኤርትራ ተበግሶ ንምቕልባስ ዳርጋ ኩላ ሓቢኣ ዝነበረት ብፍላይ እቶም ሎቢስትስ ብገንዘብ ተኸፊሎም ዝኸዱ ዘለዉ ከም በዓል ቲቦር ናጊ መፍትቶም ረኺቦም ኣለዉ ስለዚ ለንቀነ ዶናልድ ትራምፕ ደብዳቤ ናብ ኤርትራ ሰዲዱ ምስ ኤርትራ ፅቡቅ ዝምድና ክገብር ኩሉ እቲ ቅድሚኡ ዝገብርዎ ዝነበሩ ጆ ባይደን ዝገብሮ ዝነበረ ሕማቅን ተንኮልን ሽርሕን ክፀርጎ እየ ምስ በለ ኣብቲ ሎቢስት ሰርክልስ ከምዚ ዓብ ንዓብይ ተላዒሉ ብስምባደ ዝሕዝዎን ዝጭብጥዎን ጠፊዎም ስለዚ ነቶም ኣብ ትሕቲኦም ዝነበሩ ዝተፈላለዩ ሰኔተርስ ዴሞክራትስ ማለት ኢለኩም ኣነ ቀዳሞት ፀላእቲ ናይ ኤርትራ እዮም ስለዚ እዞም ፀላእቲ ናይ ኤርትራ ንዖም ተጠቂምካ እቲ ሎቢ ግሩፕ እንታይ ገይሩ ኣሎ ሓድሽ ተበግሶ ወሲዱ ኣሎ ወይ እውን ሓድሽ ስጉምቲ ወሲዱ ኣሎ ሰለስተ ዴሞክራት ሰኔተርስ በሃሉ
Durban Conis ከም ድማ Chiefs ዝበሃሉ introduced resolution recognizing a decade long human rights abuse in Eritrea. ስለዚ ንኤርትራ ብhuman rights ንምኽሳሳ ሓድሽ ንጥፊ ናብቲ ሰነት ፍሎር ከምፁ ይፍትኑ ኣለዉ። እዚ ከዓ እንታይ እዩ ነቲ ዶናልድ ትራምፕ ክገብሮ ዝኽእል ዝምድና ንዑ ንምብታኽ ንዑ ንምዝሕታል እንተተኻይሉ ድማ ጠቕላላ ፖሊሲ ናቱ ንትቕይር ድፊት ንምግባር እዩ። እዚ ከዓ ኩሉ ግዜ እቲ ኣጀንዳ እዩ። ብርግፅ ዶናልድ ትራምፕ ተደልዩ እዚኦም ጠጠው ከብሎ ኣይኮኑን እዮም። ሓሳብ ኣበጊሶም ማለት ድማ ተገይሩ ማለት ኣይኮነን፣ ግን ቀሊል ነገር ከም ዘይኮነ ሓደ ኣገዳሲ ዓቐበት ከም ዘሎ ዶናልድ ትራምፕ ተበግሶ ወሲዱ ስጉምቲ ክወስድ ዝኽእል መራሒ እዩ። but we will see ክንምንታይ ትዊስት ናይ ምግባር ናይ ምሽንካር ናይ ሕማቕ ነገር ንምግባር ኣንጻር ኤርትራ ኣብቲ ዋሽንግተን ዝበሃል ኣብ ፖለቲካዊ ሰርክልስ ናይ ኣሜሪካ ክንምንታይ ፈንጅታት ኣንጻር ኤርትራ ተደፊኑ ከም ዘሎን ዝኾነ ናብ ኤርትራ ገጹ ኣወንታ ክመጽእ ከሎ እቲ ፈንጅታት በብግዚኡ ከም ዝትኮስን ዝተፈላለየ ስጉምቲ ከም ዝግበርን ኢና ንርኢ ዘለና። እስራኤል ትደልዮ ነገር ድማ እስራኤልን ኢማራትን ነቲ ፖለቲካ ናይ ኣሜሪካ ብገንዘብ ከም ዝሰርሕ ስለ ዝፈልጡ ቤን ገይሮም የንቀሳቕስዎ ኣበይ ቦታ እንታይ ትገብር ዝፈልጡ ስለ ዝኾኑ ብርግፅ ንዶናልድ ትራምፕ ድሌታቱ ጠጠው ከብልዎ ዝኽእሉ ይኮኑን። ዶናልድ ትራምፕ ዝደለዮ ዝገብር እዩ። ኣብ ኩሉ ድማ ርኢና ኣለና። እታ እንኮ ጠጠው ከተብሎ ትኽንዑ እስራኤል ትበሃል ሃገር እያ። እጂ ብዛዕባ ኤርትራ ክንምንታይ ሓያል መርገፂ ኣለዋ ክንምንታይ ክትዋጋእ ትኽእል ንፈልጦ የብልናን። ኢማራት ብርግፅ ክትንቀሳቐስ ከም ትኽእል ፍሉጥ እስራኤል ግን I don't know ኤርትራ ኣብቲ ናታ ኣጀንዳታት ክንምንታይ ፕራዮሪቲ ኣለዎ ክንርኢ ኢና። በቲ ኮይኑ በቲ ዋላ እውን እኮ ንእስራኤል ኩሉ ግዜ ዝነግረኩም እስራኤል ዶናልድ ትራምፕ ምስ ኤርትራ ዝምድና ክገብር ክበሃል ከሎ ብድሕሪ መጋረጃ ናይ ኣሜሪካ ዝምድና ምስ ኤርትራ ማለት ረብሓ ናይ እስራኤል ክትግበረሉ ዝኽእል መንገዲ ስለ ዘሎ ንሳቶም ድወጆክ የምፃቱ እዚ ኣበይናይ ቦታ ይመርፁ። ንኢማራት ብርግፅ ኣንጻር ኤርትራ እያ ምስ ኤርትራ ተባይሳ ስለ ዘላ ምስ ኢትዮጵያ ኮይና ኣጀንዳ ከተሳልጥ ትፍትን ዘላ። ስለዚ እቲ ምስ ኤርትራ ክግበር ዝኽእል ፅምዶ ኩሉ ክትብትኖ ከተጥፎ ክትፍትን እያ። እስራኤል ግን ብክልቲኡ መንገዲ ኣሜሪካ ምስ ኤርትራ ዝምድና እንተገይራ ኢንዳይረክትሊ ብመንገዲ ኣሜሪካ ረብሓታታ ክሳለጠላ ስለ ዝኽእል ማለት ፀጥታ ናይ ቀይ ባሕሪ ድዩ ካልእ ነገር ድዩ ንምግባር ክሰልጣ ስለ ዝኽእል ሸፈፊላቶ ክትሓልፍ ትኽእል እያ። ባት ኣገይን ኣብዚ ሰፊሕ ስፍሕ ዝበለ ነገር ምርኣይ እንስራሕ ከድልየና እዩ። ኩሉ እዚ ንሪኦ ዘለና እቲ ፓብሊክ ዲፕሎማሲ ናይ ኤርትራ ወገን ዲፕሎማሲ ኤምባሲ ናይ ኤርትራ ዝገብሮ ፃዕሪ ብዝለዓለን ብዝበርትዐን መንገዲ ዝስራሓሉ ከም ዘለዎ ጥራይና ክንርኢ ዘለና። ስለምንታይ ከም ንብል ኣለና ፀላእትና ከመይ ኢሎም ይቆዩ ኣለዉ ከርእየኩም እየ። So resolution calls for basic political freedoms and release of political prisoners. Exactly. It starts like this. እቲ ሕቶ ዘቕርብዎ ዘሎ እንታይ ዝብል US Senate Democratic Whip Dick Durbin, Democrat ካብ Illinois, along with US Senators Chris Coons ካብ I don't know NI state you ተብትፈልጡ ናይ ኣሜሪካ ጸሓፉ ኣዳም ሺፍ ድማ ካብ ካሊፎርኒያ ማለት እዩ ዴሞክራት ኮይኑ ካብ ካሊፎርኒያ today introduced the resolution recognizing decade-long human rights abuse in Eritrea, including indefinite imprisonment, inhuman personal conditions, and expressing support for rights and freedom of the Eritrean people. The Eritrean people have endured widespread human rights abuse for decades without freedom of the press, free speech, or functioning democratic institutions, said Durbin. The country hasn't held a national election since 1993. ስለዚ again ኣብቲ ናይ ቀደም ጭሩዕታቶም ተመሊሶም ትዘረባ ዝጥቀሙሉ እዩ። ኣነ ብናተይ መንገዲ ኤርትራ ንኣሽቱ ለውጥታት ክትገብር እንተጅምር ዋላ ሽማዊ ለውጥታት ክትገብር እንተትጅምር ክንምንታይ ሓገዝ ምገበረ መስለኩም? ምክንያቱ ሓንቲ ከይገበርካ ንኣሜሪካ ዋላ ፕሬዚደንት ዶናልድ ትራምፕ ዝምድና ክገብር ተፈተነ እቲ ፖለቲካዊ ኤስታብሊሽመንት ኩሉ ግዜ እንቅፋት ንኽፈጥር ሚልዮን ምክንያት ኣለዎ። ሚልዮን ምክንያት። ስለዚ ሂውማን ራይትስ ብል ካርድ ኣለዎም፣ ገለለ ካርድ ኣለዎም፣ ዲሞክራሲ የለን፣ ምርጫ የለን፣ ባይቶ ይሰርሕ የለን፣ ፍሪ ስፒች የለን። ነዚ ኩሉ ገዲፎም ንኤርትራ ብናፃ ክሰርሑ እንተኮይኖም ካብ ኤርትራ ፍሉይ ረብሓ ምስ ዘለዎም ጥራይ እምበር ኣብ ጀነራል ግዜ ነዚ ድራማታት እዚ ኢቨን ነቲ ፕሬዚደንት ናይ ኣሜሪካ ኣብ ብዙሕ ተሓታትነትን ሸንኮለልን ክእትዎ ይኽእሉ እዮም። ኣገይን ኤርትራ ንኣሽቱ ሪፎርምስ እንተትጅምር ትዝሓሸ እዩ። ምክንያቱ ነዚ ንገብር ኣለና ንበገስ ኣለና ብምባል ነቲ ካልኦት ሃገራት ዝፃወታሉ ዘለው ድራማታት ንእሽተይ ክጥቀመሉ ምኻለት ናው እዚ ክብል ከለኹ ነዚ ስለ ዝገበረት ክሕጎስ እዮም ዞም 3 ሴኔተርስ ዝብለኩም ኣለኹ። እዚ ምክንያት እዩ። they will always find a reason ካልእ ነገር ክብሉ ይኽእሉ እዮም። however ኣብ ብዙሓት ነገራት
ምስ ጥልያን ንኣብነት ዓበይቲ ካምፓኒታት ክኣትዉ ተጀሚሮም ናይ ጥልያን እውን እንታይ ክብልዎም እዮም ሂማን ራይትስ ኣብ ሂማን ስሌቨሪ ዝግበር ዘሎ ተገለዶ ተባሂሎም ተን ካምፓኒታት ኣብ ኤሮፓ ብዙሕ ክስ ክመፀን እዩ ስለዚ ዓብይ ኢንቨስትመንት ክገብራን ንኽይሰን ንኽሰርሓን ሽግር እዩ ዘጋጥመን ኤርትራ ግን ገለገለ ስጉምትታት ተጀሚራ ሰራዊት የጣይሳ ኣለኹ ወላ 10 ለሰይ 100 ወታደራት ተጣይሳ ንበሎ ሰራዊት የጣይሳ ኣለኹ ገለገለ እሱራ ዝነበሩ ይፈታሕ ኣለኹ ትገብር እኮ ትብልያ ግን ክትሕብርካ ኣለዋ ከምዚ ከምዚ ይግበር ኣሎ እዝን ንገብር ኣለና በዝን ከምዚ ንገብር ኣለና ዝብል ሓበሬታታት ክትብ ተጀሚራ ነዚ ናቶም ደጅፍ ኣፍ ጠጠው ንምባል ዓብይ ሓገዝ ክገብር ይኽእል እዩ እንተደየለ they'll always find a reason ምክንያት እናረኸቡ ነቲ ኩነታት ኤርትራ ናብ ፅቡቅ ነገር ንኸይትኸይድ ናብ ፅቡቅ ደረጃ ንኸይትኸይድ ሓሊኽካ ናይ መሓዝ ኣሲርካ ናይ መሓዝ ኣጀንዳ ናቶም ብዝበርትዐ እዩ ዝኸይድ ሕጂ እዚ ከምዚ ኢሉ ከሎ ነዚ ንሪኦ ዘለና እቲ ደንበ ተቃውሞ ብኸመይ ይርዮ ኣሎ ማለት ናይቲ ፖለቲካ እናብባ ሽግር እውን ስለ ዘሎ breaking news this is huge the US Senate just passed resolution CAN 25 blah blah ኢሎም congratulations to all justice seekers በቃ ዓወት ብዓወት ኮይና ኢና እቲ ጉዳይ ተወዲዩ ፈላስከም የለን ሓንቲ ኤርትራዊት ምህርቲ ናይ ሕጊ ፌቨን የማነ ካብተን በጃኹም ከትኩም ኣብ ኤክስ ፈለው ግበርዋ she's a lawyer ካብ UK based እያ ሕጋዊ ኣካይዳ ናይ ኤርትራ ናይ ብሓቂ ገለ ካብቶም ንሕበነሎም ኤርትራውያን እዮም ኣብ ኤክስ ካብ ዝርዮም ኩሉ ግዜ ነቲ ናይ ሕጋዊ ዘጋጥም ነገራት ብዳሳት ናይ ኤርትራ ክቃፀል ከሎ ዲገለ ኩሉ ግዜ ነገራት ብሕጋዊ ፐርስፔክቲቭ መብርሂት ትብያ exactly ነዚ ምሰደዱላ እንታይ ኢላ someone sent me this to make a point that US and Eritrea relations may not be okay simple resolutions like this isn't passed it is introduced ስለዚህ ተሓለፈ introduced to the foreign committee to consider once it's considered it doesn't become law ስለዚህ law it just becomes overall Senate position in short it means nothing ስለዚህ እዚ ተወሲዱ ዘሎ ስጉምቲ ነቲ ዶናልድ ትራምፕ ክገብሮ ዝኽእል ፅልዋ ክገብር ዝኽእል ጠጠው ከብል ዝኽእል ክዓስር ዝኽእል ነገር ኣይኮነን yes ነቲ ናይ ሰነት ናይ ኣሜሪካ መርገፅናቱ ድሕሪ ተቐባልነት ረኺቡ ዝንትፍዚ ማለት እዩ ፖዚሽን ናቱ ኣብ ኤርትራ እንታይ ምዃኑ መርገፅናቱ ከመይ ከም ዝኾነ እዚ ኸዓ ንምንታይ ፀገም ኣለዎ መስለኩም ጀነራል እቲ ሰነት ናይ ኤርትራ ኣንፃር ኤርትራ መርገፅ እንተለዎ ኮይኑ ዶናልድ ትራምፕ ክቅየር ከሎ ካልእ ዴሞክራትስ መንግስቲ ክመፅእ ከሎ ኩሉ ነቲ ዶናልድ ትራምፕ ዝገበሮ ደምሲሱ ኣብቲ ናይ ቀደም ንክመልስ ዝለዓለ ተኽእሎ ኣለዎ ስለምንታይ መርገፂ ናይቲ ሰነት እቲ ዲፎልት ስቴት ኣንፃር ኤርትራ ምዃኑ ድሕሪ ተነፂሩ ፀኒሑ ብርግፅ ናብ ንጥፊ ቀሪቡ እምበር ተቐባልነት ረኺቡ ንብል ኣለና ስለዚ ኤርትራ ኣብዚ ብዙሕ ስራሕ ክፅበያ ከም ዝኽእል ግን ፌቨን ዝሃበቶ መብርሂ ድማ ነቶም ናይ ሕጊ ፖለቲካዊ ኣካይዳ ንዘይብርሃሎም ፅቡቅ ጌራ መብርሂ ዝህብ እዩ ምክንያቱ ዳርጋ መብዛሕትኡ ብሓውሪ ዝኸይድ ሰባት ኢና ንርኢ ዘለና ፅቡቅ ዝኾነ መልሲ እዩ ጎኒ ጎኒ እዚ እናተኻየደ ከሎ ድማ በዚ ንሪኦ ዘለና ረዩ እዚ መቸም ብላዕ ኢልዎ እየ ዝብሎ እዚ ሎቢስት እዩ ሓደ ኣብ ዋሽንግተን ኮኔክሽን ኣለኒ ኢሉ ገንዘብ ናይዞም ኣብ ተቃውሞ ወፊርና ኣለና ዝብሉ ቢዝነስ ናይ ተቃውሞ ዘሎም ቢዝነስ እዩ ተቃውሞ ማለት ቢዝነስ እዩ ኣብዚ እዋን እዚ ሓቂ ንምዝራብ በዓል እዚ ሸቃጣይ ድማ ቤላ ጌሮም ዝነብርሉ ዘለው እዩ ስለዚ ድሕሪ ናይ 8 ዓመት ፖለቲካዊ ሓሸውየ ንመጀመርያ ነዚ ሎቢስት ስለ ዝረኸቡ ከም ሓደ ዓብ ነገር ገይሮሞ እዚ ሕጂ ኤልያስ ግራሱልዩስ ዝበሃል ዘሎ ሎቢ ዝገብር ማለት እዩ ክንደይ ገንዘብ ከም ዝኽፈል ቅድሚ ሕጂ ካብ ካልኦት ተቃወምቲ ዝወስዶ ዝነበረ ገንዘብ ክንርኢና ባዕሎም ክናገሩ ከለዉ ግዜ ዘይምልሱ ሕቶ የለን ስለዚ እንታይ ይብላ ኣሎ honored to work with በየነ ገብረ እግዚአብሔር a great leader of course ዳር ትኽፈል ኣለኻ you call any trashy man a great leader who has captivated the imaginations of the Eritrean justice seekers, in particular the youth. The lobbying partnership between our firm and the Eritrean Blue Revolution Front will play an instrumental role in the Eritrea's liberation. Business you. ንብረትናቶም ተገዚኻሎም የቐኒየልና ኢሎም ኣኽቢሮም ክቕበሉ ኻዮም ገንዘብ እናኸፈሉ እቶም ዝሕጎሱ እዮም ዘገርሙ ዘለዉ ሕጂ ነቲ ከምኡ ክገብር ከሎ ዝፈልጥዎ ኤርትራውያን ከም በዓል ኣቤል ነጋሲ ቅዱሳት ኤርትራውያን you call yourself a lobbyist, but in reality you are just a legalized, corrupt individual working with a terrorist organization. For your information, the organization you are working with is classified as a terrorist organization in Germany and throughout Europe. ስለዚ ንስኻ ሎቢ ትገብር ሰብ ዘይኮንካ
حدا ببلشونا استقامات تكالن قل سبنيخا اتمنعو represent جاريت ولا زلغناي ديمقراطي دونا جن افريت ولا زلغا اب جرمن domestic terrorist organizations تبعله تكالي وشتاوي قبر شبراوي تكال استبعله سلازي كاب قبر شبرا جنزب وسيتكا نسخا جبخان نابراخان تهترا لها سلازي كما جيروم نتحكي نقروا له which is really good كم زعينت reaction زوبي ارتراي بمهلاو make sure they pay you up front as they are صبوغيا كابل عيوم يلولا حدخا تقول له اقدمكم زخفلوها قبر مخنياتو نطفاشهم اب قربا مخانس لنفلت يلو what about your boyfriend قبل كيف معامت مستي قبر بادورايز بالتي مساقا خويني دي سأل زنبرة دبال حكاية قنزب دي وديو بزعبو زينا لنقبكم did you teach him well done scammer and liar بيلا غير قبل عيوم لولو ጽቡቅ ገረም የስምዑሎ are you kidding me ናፖሊዮን ኤርትራን ድምልስሉ ዘሎ እቲ ፖለቲከኛ ባህልኻ ስምዕዎ መቸም እዚያ ጽሒፎም እዮም ሂቦሞ ግን it doesn't matter ሰብ ክፅሕፈልካ ጌጋ ኣይኮነን ማለት እንግሊሽ ደይ ምፅሓፍ ሓጢኣት ኣይኮነን ዝኾነ ሰብ እንግሊሽ ደይ ዛረብ ስለ ዝኾነ ሕማቕ ክትብሎ ይትኽእል ኢኻ it is an honor to work with you ማለት እዩ ኤልያስ ገብረ ግራሱልዩስ ማለት እዩ from the Moran Strategies Group. Your expertise and knowledge will help achieve. Now, your money is going to make him rich. He's not going to. He will not do anything. Well, Hunter Gabriel Kai konon amatu ganze baliu. Good boy. Good luck. Ilkahafan wakai. Democratizing Eritrea will lead to lasting peace in the Horn of Africa and will lift Eritreans from oppression to social, political, and economic. Anyway, في دراما politica tree واللهم نهلكم ساعتهم تسائلهم. عمي مسمني سأل نيرو نوعو بكا بيلا غيرو زيجنجنو زنبري جنزم سودة بكا إرتراين كهم يلن بيلا غيرو ميم زلاتو توزلو it's really nice كم عينة reactions نتحكز نقروا سبات مهلاو إذا زقبر زلو حجي كم حجي كمين يروس كسمعون كابافهم تحكي كابافهم سمعون ساشح نحفل لنا أبو عمد ساشح نحفل لنا أبو رعي كمشيش مالتي إذن أمناي تي ترم غدا أخلو قريبنا معلت نجوم غدا اللوجي ميكنا بديسي تراهمنا مثل أبين فرم سلازي كميسون محدث لزلا جنزب توسخي عندلينا زبيدي ولا دعت ملو بملو فندزي انتزيلنا وجه 10 شهر مالتي فعتشان عم الشميتين وزتاق ليلة مني إذا يوم بدحريت مسموتو نتا 84 شح أورحي أب عمد نكفل مسبلوه أنا تا نجر كتصاري له خيدية مجرد شايبلوني إذا ناي business decision توصل من زب ترغيب تلا بفرمسي شرطين قددني لو مخاملتي هو أنت هتفر لي خا خمسة بلو زكرميو أتم كلا وتسائلن زلوات دلو أنا حزين غير نبركي كبزات رواد اللهم يقوم بالعيلة ودبلكم كوانا كابزيرة تبقي سيكون كون سوساشة نعمد خفلوز نبرو جست كم زي لهم نكسالو على فيسبوك ويا بيكس كابوست نخجبروهم زجبر زنبره حجي ناب 84 شح سجيرو لمالتي وكم تري واد اللهم 84 شح سجيرهم بعد لا غيركا كم زي الكات سال and then أبقى لقى politikanyatat نسوم زقوا عصرهم نسوم يسألوها and then the game continues كم زي أنا جبركا تبلع تم كامباينات يبلعوا جنزب مسكين حزبي مسكين أي ملسي ديمقراطي كما تعنيلو 84 شيء is like quite a good deal you know أب عمد كنت سلست 4 جزء قال articles يبوخا قال مسئهت علوهم ناير ترى ديمقراطي مقباري لهم كم زقبروا قال عكيبة ماوية زاربوها so just it's a business you know كم زي أب واشنطن دي سي تزعبي a business lobby زلوبي زبال عاد جنزب يدوت زعتوب زي توم big pockets بحالو deeper pockets زلون كم على مراديوم بعد I don't know زين قطر الكا سعودية الكا قالوا تجرات عبيت كامباينات مسكالوت يوم سرعوا زي كتا نبع دونالد ترامب كرو بزغلو توم قالوا دم كم عقم خاص لزخونة شرب عقمات حقهم سلزخونة تكونتات كم زرية زلنا هنا كاليتي أجد سيتوني بني روب جسمه كلتي بوشتي تمسليفهم زلوا I think زقرب متي حجرنا تبغى مثلاً عندك إلهات ندعو بس يوم تقيس حجر زاوية إحنا الناس ولا تتي level of aggressiveness
قبل البرجين حمودو زغبروا it's a level of aggressiveness أبز مستقاقر منكست بسرعة دول الصراحة I think this is very dangerous it's a level of aggressiveness أبز مستقاقر منكست بسرعة دول الصراحة I think this is very dangerous بتعمل حدا جنيايو بتعمل national security سقاطنا حقرنا عايز مغياتو بخمزي تلقف أبين مفتاحي መቸም ከም ንሪኦ ዘለና እቲ ጉዳይ ገንዘቦም ንኸረክቡ እምበር ሕጂ ኣብ ሕጂ ዘሎ ኩነታት መፂኦም ብዙሕ ነገር ቅድሚ ሕጂ ኣብ 30 ዓመት ዘይተገበረ ወላ ገብረ ባዱራይ እውን እኮ 60,000 ከፊሉ እንታይ ውፅኢት ኣምፂኡ እንድሕር ኢልካዮ ናቲንግ ኣዲስ ኣበባ ከይዱ ምስ ገለ ጁኒየርስ ናይ ዓቢ ተራኺቡ ገለ መለ ኣብ ስእሊ ሶሻል ሚድያ ወሪዱ ኣብ ሚድያ መፂኡ ተዘሪቡ that's it I mean we didn't see anything حقنا مزراب زخونه نقر سوساش حساب من تاي تفين تيبور ناقي 3-4 غزي دي ايرترا بحقي ديمقراسينا بيرترا كمتيدو غلو يلو صحيفه في السوشيال ميديا ذاتس ات ገንዘብ ስለ ዝኽፈልዩ ንብለኩም ኸሚዮም ገናዞ ዝብሎም ድማ ከሚዮም እዚኦም ድማ ኸሙ ገለ ቁርብት ለይና ሓደ ዓመት ከምኡ ኢንተርቴይን ክገብርዎም እዮም ድሕሪኡ ሪኒው ክኸውን ከሎ ካብ 84,000 ካልእ ተቃውሞ ክመፅእ እዩ ኤርትራ እቲ ከምዚ ዓይነት ተቃውሞ ድማ ድራማ ስለ ዝኾነ ካልኦት 100,000 ክንበካ ኢና ክብልዎ እዮም ነዚኦም ግሒፉ ድማ ምስዮም ሽዑ ዝኸዱ ክገብርዎም እዮም ይዋዩ እቲ ገንዘብ ኣፈቐዱ ኣብ ወላ ሓንቲ ዝጭበጥ ነገር ዘይብሉ ዝፈስስ ዘሎ ግን ያ ሰብ ቦለንቱ ዝገብሮ ኣንጻሩ ክትዛረብ ኣይትኽእልኒ ኢኻ ኩሉ እዚ ንሪኦ ዘለና ኣብ ብወገን ኢትዮጵያ ዝግበር ዘሎ ኻ ንርአ ሰላማዊ መርን ተከትላ ያቀረበችው የባህር በር ጥያቄ ከቅርብ ጊዜ ወዲህም በተለያዩ ዓለም አቀፍ ተቋማትና በፖሊሲ አውጪዎችም አጽንኦት እየተሰጠው መጥቷል። ኢትዮጵያ ግዙፍ ሀገር ነች። ይሄ ግዙፍ ኢኮኖሚ ይሄ ግዙፍ ፖፑሌሽን 60 እና 50 ኪሎ ሜትር ከቀይ ባህር ርቀን እያለን አጀንዳ መሆን የለበትም ብሎ የሚል ሀገር የለም። كم تري ودا لهم أجندة ناي بحري بزلعة حيلي يوم زدفوا زلوا كابز أجندة ناي بحري من قبل هيدلين يوم زلوا تناي بتجنا بحر جنا بزيا حنت زربا كسمعكم كل سبون كسمع بالو يتيجي قداينو process بالو confederation ميبالو يتيجي قداينو process على የዓለም ታሪክ እንደሚያሳየው መጀመሪያ የሚቀድመው ኢኮኖሚክ ኢንቲግሬሽን ነው ፖለቲካል ኢንቲግሬሽን ብዙ ሜሲ ስለዚህ ስለ ኢትዮጵያና ኤርትራ ኢን ፕሪንሲፕል ከ20 ዓመት ከሆነ ከ30 ዓመት ከሆነ እሰየው ግን ሪያሊስቲክ መሆን አለበት የወደብ አጠቃቀም ላይ መግባባት دكتور ماتيوس بلو أبي بإنجليش كإيران أبي إكسبوس جيري اللهون تايل اللهون إيرترا ودكتور ماتيوس أنا حق بومبادر بيلو مالو نتي هو تتانا فيدريشن كونفدريشن زبل زربادما معلب جيرو لولو إيرترا sovereignty is not negotiable مجمري أنا إيرترا لولا ونت ملكة حتوزات يكونن respect is the only path to cooperation سلزي مجمري لولا ونت إيرترا ملو بملو مخبار تقدامي من قدي زخوني يكون دبلوماسي دي ركب سيرترا نخدجبر وصراحة هذا نسيو فدريشن يكون حتى دلنا كونفدريشن يوم زولو زلو دبلو نسبات له it's all the same تكونسبتنا نبيني فلتي أجن حسوتيو كونفدريشن حرايت الكان فدريشن كأير رح بلغة فدريشن حرايت تتباهلو دما نتقرنفا كل الكون بلغة دحريو دما أطفوا إيرترايم كل يوم دليتاتهم مودات هاي بلون فدريشن من يقتلوا زي دليت إيرترا زخونة كهيل سلاسي قتلوا فدريشن زي you should always learn from history as the federations بلو agenda نعخاتكم يتقمكم يخاطب لهم زلكا Ethiopia and Tigray elite is pushing fantasy narratives. How can anyone discuss political or economic union with Ethiopia? زي تجارو بوجن كم لما إثيوبيا كلتيوم إيرتراونت أبصلنا إثيوبيا أبصلنا تجراي استمركوسيو سلزي بحادة تز بحادة يقلا فدريشن بحادة قلا يونيون فدريشن حلفنا كم يوروبيان يونيون كله زي شغط مخانو إن أنزر زلنا دكتور ماتيوس ما set the record straight with facts, history and clarity. eloquent, firm and crystal clear. قال كابتن زبالو إلى أنا سمو قبيلة زورتكو. The confederation illusion, the confederation bad. How can there be a talk of integration when Ethiopia is still demanding Eritrea exports as if ownership is negotiable? زي confederation دولا جن أفريقيا نحن نزارب مجمريا أبي أحمد أفتق بحرنا إيرترا يقبع النيز بالزلو نخطك عمله كفيل نخطك عمله كم جبته عين الديل كجبرا يكون زلزله سلامتي زي ده اللي جبته كوكال نسخة ختم حضرتك الوداب كبكال أو تعيدلن يعني حيل بحرز جبرلو لك كم نعتيل ولا مريت تك عملية زليل ومخالات الأربعة أفتق بحرنا اللي نازل بالزلو
ልኡላዊ መሬት ናይ ኤርትራ ወይ ልኡላዊ መሬት ናይ ካልእ ሃገር ንኽወርር እዩ ዘሊ ዘሎ ነዚ ድማ ዝከኣል ኣይኮነን ስለዚ ኣብ ከምዚ ዓይነት ቋንቋ ዘለዎ 4 ኪሎ ምምሕዳር ናይ 4 ኪሎ ቅድሚኡ ዝነበሩ ድማ ካብኡ ዝገደደ ብወታደራውን ብካልእን ዝፈተንዎ ምዚኣቶም ከመይ ጌርካ ኮንፌደሬሽን ወይ ገለ ትድፍረት ናቶም ንምዃኑ ናይ ብሓቂ ክሕሰበሉ ዘለዎ እዩ ስለዚ ንከምዚ ዓይነት ዲቤት ኤርትራውያን ኢንተርቴይን ክንገብሮ ወይ እውን ስቕ ኢልና ክንሰምዖን ክንቅበሎን ኣይንኽእል ኢና ድሕሪ 100 ዓመት ክኸውን ኣይክእልን ኢልና ክንዛረብ ኣይንኽእል ኢና ቅድሚኡ ክኸውን ዝግብኦ ግን ብዙሕ እዩ ስለዚ ካልኣይ ኢትዮጵያ isn't even ready to make a normal commercial port deal like with Djibouti ስለዚ ቅድሚ ምስ ኤርትራ ኢንቴግሬሽን ዶ ጀነፍሪ ዶ ከለይልካ ክንተ ምዝራብካ መጀመርያ ከምቲ ምስ ጅቡቲ ትገብሮ ዘለካ ከፊልካ ትጥቀመሉ ዘለካ ምስ ኤርትራ ቁጠባዊ ሽርክነት ልክዕ ከም ካልእ ነገር ከፊልካ ክትጥቀም ምስ ጀመርካ ፅቡቕ ዝኾነ ዝምድና ምስ ተሃንፀ እቲ ዲል ንዓብየ ምስ ከደ ድሕሪኡ ኻ ናብ ካልእ ትኸይድ ወላ ሓንቲ ዘይትገብር ዘለካ ብወቅዒ ድማ ምስ ኤርትራ ከፊልካ ክትጥቀም ዘይትደሊ እንድሕሪ ኮንካ ከመይ ጌርካ ኢኻ ብዛዕባ ኮንፌደሬሽንን ገለን ድርቅና ዘለወካ ካልእ ኣርስቲ Ethiopia is still blocking the EEBC final and binding ruling ከምኡ ድማ 2002 ዝተወሰነ ብይን ናይ ኮሚሽን ዶ ክሳብ ሎሚ ንኸይትግበር ዝዕንቅፍ ዘሎ ሃገር ኮንፌደሬሽን ዶ ካሊእ ኢሉ ሓሳባት ከቕርብ ከማን ሞራላዊ ናይ ሞራል ልዕልና እውን የብሉን ከምኡ ዓይነት ሞራል ክህልዎ እውን ኣይግባእን መጀመርያ ዓለም ለኻዊ ሕጊ ከተተግብር ኣለካ ካልእ ቅድሚ ምሕታትካ ስለዚ no integration can happen without trust or respect ልዕሊ ኩሉ ድማ ኤርትራ ኤርትራ ጠቕላላ እምነት የብሉን ኣብዞም ናይ ኢሊት ናይ ኢትዮጵያ ኣብ 4 ኪሎ ምምሕዳር ዘሎ እምነት ክህልወና ኣይክእልን እዩ ብተደጋጋሚ ካብ ጥንቲ ጥቅምቲ ጀሚሮም ምስ ጠሎም እዮም ስለዚ ጠላማት ዝኾኑ ሕቡእ ኣጀንዳ ዘለዎም ሕቡእ ልቢ ዘለዎም ሰባት ንሳቶም ቀኒዕካ ሓደ ዓብይ ልኡላውነትካ ምልክት ክእቱ ዝኽእል ዝምድና ክትገብር ኣይትኽእልን ኢኻ ቁፅሪ 2 the people ties ከምዚ ድማ ህዝቢ ዓፋር ኣብሎ ህዝቢ ትግርኛ ኣብሎ ብላብላ እናበሉ ዝዛረብዎ ድማ ቤላ ገይሩ ይመሊስሎም ዶክተር ማቴዎስ ድሓንቶ yes there are shared communities but that's true across Africa ህዝቢ ብህዝቢ ጥራይ ሓደ ኢልካ ክትዛረብ ድማ ኣብ ካልእ ስኹም እንድዩ ኦሮሞ ንኣብነት ኣብ ኢትዮጵያ ኣለው ኣብ ኬንያ ኣለው ስለምንታይ ብኦሮሞ ገይሮም ድራማ ክሰርሑ ዘይፍትኑ ሶማሊ ዝበዝሕ ህዝቢ ሶማል ኣብ ሶማልያ ድማ ኣሎ ሃይማኖቱ ቋንቁ ኤቭሪቲንግ ሓደ ዋላ ሓንቲ መፍለይ ዘይብሉ ስለዚ ብመንገዲ ሶማልያ ድራማታትካ ብኡ ዘይቅፅል ብወገን ጋምቤላ ዘለዎ ከምኡ ኣብ ደቡብ ሱዳን ዘለዎ ተመሳሳልነት ኣለዎም ሓደ ዓይነት ባህሊ ቋንቋን ኣለዎም ዓፋር ኣብ ጅቡቲ ኣሎ ኣብ ኤርትራ ኣሎ ኣብ ኢትዮጵያ ኣሎ ስለምንታይ ብወገን ኤርትራ ጥራይቲ ድራማ ክፍጠር ዝድለ ስለዚ እዚ ጥንቃቐ ዘድልየ እዩ so why do Ethiopian elites always fixate only on Eritrea ስለዚ እቲ ትግራይ ዘሎ ተጋሩ ኣብ ኤርትራ ኣሎ ትግርኛ ዝዛረብ ኤርትራ ከሎ ገለ መለ ክብሉ ከለው yes ዓፋር ዝበሃል ካሎ ኣብ ኤርትራ ካልእ ኣሎ ትግራይ ኣሎ ሕዳረብ ኣሎ ብዳውየት ኣሎ ኣብ ካልእ ሃገር ዘለውን ስለ ዘለውና እቲ ድራማናትኩም ንዓኻትኩም ተሻሓሸበ የኸብለኩም ክእል ናብ ኤርትራ ግን ተዝግርዎ bottom line ኣብ መወዳእታ ብወገን ኤርትራ ክንገብሮ ዘለና Eritreans are deeply proud of their national identity ኤርትራውነትና ሓደ ካብቲ ዘኹርዓና ሃገራዊ መንነትና እዩ ንዑ ምልክት ሕቶ ዝእቱ ድማ ምሳና ንሽርክነት ክሓስቡን የብሉን ቀዳማይ ንዓና ንሃገራውነትና ንባንዴራና ንታሪክና ንክብርና ዘኽብር ጥራይ ምሳና ክሰርሕ ዝኽእል ንሕና ስለንኽብረልኩም ከተኽብሮ ክትክእል ኣለካ ንዑ ምልክት ሕቶ ዝእቱ ዘረባና ተዛረብካ ምስ ኤርትራ ቅዱስ ዝምድና ክህልወካ ሕልሚ እዩ ፅቡቅ ንፁር ክኸውን ኣለዎ ኤርትራ sovereignty is non-negotiable non-dilutable ኤርትራ ልኡላውነት ግዛታዊ ሓድነት ዲስካሽን ንዘተ ንዝርርብ ዝኸውን ኣይኮነን ውዱ እዩ ንዑ ምልክት ሕቶ ዝእቱ ምስ ኤርትራ ደም ዝደሊ እምበር ስራሕ ዝደሊ ወይ ሽርክና ዝደሊ ይኮነን successive Ethiopian rulers from 4 ኪሎ have burned all trust bridges ተደጋጋሚ ዝተራዩ መራሕትና ኢትዮጵያ ኣብ 4 ኪሎ ካኣትዉ ከለዉ ክእመኑ ከምዘይክእሉን ነታ ንእሽተይ ዝተዋሃበቶም ናይ እምነት ቢንቶውን ብተደጋጋሚ ክዕንዋን ከቃፅልዋን ኢና ርኢና Eritrea is always ready for mutual prosperity but only through respectful and lawful cooperation ለዚ ኤርትራ ኩሉ ግዜ ንቅዱስ ዝኾነ ሽርክነት ድልውትያ ግን ልኡላውነታ ግዛታዊ ሓድነታ ብዘኽብር መንገዲ እዩ no tricks no rewriting history no federation no confederation ስለዚ እዚ ሓሸውዬ ጉሒፍካ ቅዱስ ዝኾነ ስራሕ ንክሰርሑ ድልውነት ኣለዎም ክንሰርሕ ንኽእል ኢና እናበለ ዶክተር ማቴዎስ ፅቡቅ ጌራ ረዲዎም እዩ ዝርድኦም እንተኮይኑ ግን ክርድኦም ዘይደልዩ እናሰምዐ ዝሞተሲ ናርኣየ ዝሞተስ እናሰምዐ ቆበል ረድዮም ገለ ትብል ትግርኛ ምስላላ ጌጋ እንተለዋ ኣርሙኒ ግን ኩሉ እዚ እናርኣና ከለና ነዚ ኩነታት እዚ ምናልባት ናብ ጥቡቅ ነገር ንክምለስ እንድሕሪ ኮይኑ ሓንቲ ሃገር ጥራያ ተስፋ ዘላ ክትዕርየ ትኽእል ክዕረ እንተኮይኑ ንሳ ድማ ቻይና ትበሃል ሃገር ጥራያ ኮይኑ ተሪፍ ንቀርኒ ኣፍሪቃ ሰላምን ርግኣትን ክትገብር ትኽእል ቻይና ጥራያ ካብኡ ሓሊፉ ካልኦት ኩላቶም ካልእ ሕቡእ ኣጀንዳ ኣለዎ
ቻይና ግን ምስ ኩላቶም ረብሓ ስለ ዘለዋ ምስ ኩላቶም ኤርትራ ረብሓ ኣለዎም ምስ ኢትዮጵያ ምስ ጅቡቲ ምስ ሶማልያ ምስ ኬንያ ምስ ኡጋንዳ ምስ ሩዋንዳ ምስ ታንዛንያ ምስ ሱዳን ምስ ግብፂ ምስ ኤቭሪዋን ረብሓ ኣለዋ that's why ቻይና ሰላምን ርግኣትን ናይቲ ዞባ ብትክክል ረብሓ ስለ ዘለዋ ክትገብሮ ትኽእል ስለዚ ፍሉይ ልኡኽ ናይ ቻይና ብምብራቕ ኣፍሪካ ሓደ ፍሉይ ኮንፈረንስ ኣብ ኡጋንዳ ኣካይዱ ኣሎ ንኩሎም ሃገራት ኣባላት ሃገራት ዓዲሙ ማለት እዩ እዚ ከዓ ነቲ ጉዳይቲ ናብ ሰላምን ርግኣትን ንምስግጋር ዘተ ክንገብር ኣለና ዝብል ኣብ ናይ ኬንያ ጋዜጣ ከም ዝወፀ China has reaffirmed its support for peaceful development in the Horn of Africa, saying it will actively engage in regional initiatives to promote. ስለዚ ናይ ቀርን ኣፍሪካ እቲ ስፔሻል ኤንቮይ ናብ ኤርትራ መፅኡ ነይሩ ናብ ኢትዮጵያ ከይዱ ናብ ካልኦት ዝኸይድ ዘሎ Beijing's special envoy Xu Bing made the pledge to conference on the topic in the Ugandan capital Kampala on Tuesday, a Chinese-led event that involved representatives from 8 countries in East Africa. ስለዚ ፍሉይ ኮንፈረንስ ኣካይዱ ነይሩ እዚ ስፔሻል ኤንቮይ ናይ ቻይና ንመን ንሱ ኣብ ዝገበሮ ኣብ ዘቃንዖ ኮንፈረንስ ድማ Beijing would offer military assistance and training as well as help to develop the regional infrastructure and boost trade. ስለዚ ርግኣት ናይቲ ዞባ ንምግባር ወታደራዊ تعليم نتوم زملكت زقبوم سبات هيبو سلام انت نايت زوبان نمحيال كسرح كم زغلي زنقر زلو. The world today faces overlapping risks and challenges that threaten peace and development in the Horn of Africa. ስለዚህ ኣብ ቀርኒ ኣፍሪካ ብደረጃ ዓለም ብዝተፈላለየ መንገዲ ይድፋእ ከም ዘሎ ፀገማት ስለዚ ነዚ ፀገማት እዚ ሃገራት ብሓባር ኮይነን ብፅቡቕ ብቅዱስ መንፈስ ብዲያሎግ ብዲስካሽን ብሓደ እንተኮይነን ንሪአኖ ጥራይ ክፍታሕ ዝኽእል እምበር በበይንኻ ብትኸዶ ክፍታሕ ከም ዘይክእል ስለዚ ዓበይቲ ሃገራት ድማ ዝተፈላለየ ኣጀንዳታት ይገብራ ስለ ዘለዋ ከም ንሪኦ ዘለና ቻይና ትገብሮ ኣብዚ ጉዳይ እዚ ኣብ ፀረ ግብረ ሽበራ ድዩ ፀጥታ ናይ ሃገራት ድዩ ሃገራዊ ውሽጣዊ ምፍርራሳት ናይ ሃገራት ንምሕላው ክግበር ዝኽእል እዩ ኣብዚ ኮንፈረንስ እዚ መን ተሳቲፍ ኣሎ ጅቡቲ ተሳቲፋ ኣላ ኤርትራ ኢትዮጵያ ኬንያ ሶማልያ ሳውት ሱዳን ኡጋንዳ ስለዚ ኩለን ዜን ሃገራት እዚአን ተሳቲፈን ኣለዋ ቻይና ድማ ምስ ኩላተን ሽርክነት ስለ ዘለዋ ነዚ ጉዳይ እዚ ኣብ ምዕራይ ዓብይ ተራ ክፃወት ትኽእል ምናልባት ተስፋ እንተሎ ገለ ነገር ንክፍፀም ድማ ቻይና እታ ዝበለፀት ፋሲሊቴተር ወይ እውን ነዚ ነገር እዚ ንምትግባር ዝበለፀ ስራሕ ክሰርሕ ትኽእል ሃገር ተላ ቻይና እያ ካብ ሓሊፉ ግን ትኻልእ ኩሉ ከቢድ ክኸውን ከም ዝኽእል ምግንዛብ የድሊ ሕጂ ኣብ ንእሽተይ ክፋል ኣብ ናይ ዌስተርን ናይ ዓለም ዜና ክሰ There's major news coming out of Israel tonight where in a matter of hours, the Prime Minister, Benjamin Netanyahu, is expected to urge his security cabinet to back a full military takeover of the Gaza Strip. That's according to Israeli media reports that a source tells CNN are accurate. Senior officials close to the Prime Minister are quoted as saying the die is cast, we're going for full conquest. If Israel's military commander doesn't agree, he should resign. My source tonight served as the U.S. كم نريو زلنا حدا قداسي حبريتا كاب إسرائيل كم زوات زلون إذا حبريتا زد ما إسرائيل غزا زبهات زلو بملو وتهدراوي مكوتس أركض قبرة كم زخونت سجلس حبريتا يو كم نستوى السنة معلتات حماس مس ذات السلام مس إسرائيل زقبرة زنبرة كم زقدفون دحر هجي كل نجر أبانا حما حساب كم زلون بمبال نتنياهو حدا مجلس يبنيرو مقتلتانا تدما فول كونكويست ملو بملو نغازا بوت هدراو سقمتي نمكوتزاري على ملو أنصار إسرائيل عبي سقمتي عبي سقطي أبتو قبرو لزلا تعبيت ناي بنيامين نتنياهو نتيزة لو كنتات دارقا نعلم ملو نانترناشنال لو انترناشنال كوميونيتي ما أكلايت أفراوتيو على الديخم تفلتو زبل زل مراحينا نرزلنا كم زبلو زل مغنيات دمالو كم انتزايلو أفسلتان كغط الله يكونن سلازي كم انتزايلو ترادي يكونن كوينات تزايك أسيلو أدما سلطانو مسكويناتن موتن أجرجرن زت تحازيو سلام أفسد أنك قومت أكلني لذي كاب سلام زهدم زول ما راح يكسر حدا أب عالم السبزي نهاجرو نفلسطين نتزوبا نعلم ملو سلام كوبو كاب زي دليو سلام إنجيرو زي كونت سب كسر حدا زيو زجرم سلام نعود راي كونت نتوم سلام زي دلينا عالم قدام أي أمباسادرنا تومسيو سلام زي دليو خمانيهم أصوار دشتو في ناس دليو أصوات شيء كامبانن أصوات شيء هاجرم كينات دليا بافهم تايبلو زي قدس حسوتيو أمريكا 45% 5% أصوار بعالم دشيت أمريكا تشتو لذا أمريكا أبوش الدينا نايتو كتباون بوليتيكاون سيركل نايت هاجر ناي وايت هاوس زاتوي كينات ربحايو كينات بفلاي ناي هرتمات هاجرات ناي عرب ناي أوروبا كينات ربحايو انجيرايو
ቁጠባዩ ስለዚ መን ይመውት መን ይሳቀ እንታይ የጋጥም ንብዓት ናይ ሓርገፅ እዮም ዝነብዑልካ መፅኦም እዚ ናይ ዩክሬናውያን ንብዓት ከምዚ ስንቕንቕ ከምዚ ንብዓትና መፅኦም ክዛረቡ ከለዉ ሓሶት እዩ ድራማ እዩ እንጌራ ይንዖም መክሰብ እዮም ፕሮፊታቢሊቲ ቦናስ እዮም ዝረኽቡ ካብቲ ኩናት እናሰፍሐ ምስ ከደ ቦናስ እዮም ዝረኽቡ ምክንያቱ እቶም ኮርፖሬሽንስ ብብዝሒ ብመክሰብ ስለ ዝሸጣ መክሰብ ተረኺበን ድማ ነቶም ሲኢኦስ ነቶም ሎቢ ዝገብሩ ነቶም ኣብቲ ኣድቨርታይዝ ዝገብሩ ነቲ ኩነታት ዕግርግር ንክግበር ኣጀንዳታት ዝገብሩ ቦናስ እዮም ዝወሃቡ ስለዚ ኩናት ረብሓዩ እዚ ሰብ እዚ ድማ ነቶም ብኩናት ዝረብሑ ቀዳማይ መጋበርያ ናቶም እዩ ንቐፅል እስከ Under President Obama, Dan Shapiro is here. And thank you, Ambassador. I wonder what you make of what this is going to look like if Netanyahu goes forward with this. Well, Caitlin, I certainly hope these reports are not true. What is described in those reports is essentially Israel continuing the war into a full occupation of Gaza. This is really to achieve the goals of the most extreme members of Prime Minister Netanyahu's cabinet, which is to reoccupy and ultimately resettle Gaza, annex it to Israel, perhaps. ብሓፈሻ ከም ንሪኦ ዘለና ነተንያሁን እቲ ካቢነናቱን ብኣኽረርትን ነቲ ንፈለስጥኤም ንምእላይ ከም ኣጀንዳ ዝወሰድዎ ስለ ዝኾኑ ካብኣቶም ክመፅእ ዝኽእል ኩሉ ሓደ ለውጢ የለን ካብኡ ዝገደዱ ብኩናትን ብደምነትን ብገበናትን ዝተቆማጥዑ ስለ ዝኾኑ ነቲ ነተንያሁ ካብኡ ዝገዱ ካቢነ እዩ ዘለዎም እቶም ራይት ዊንግ ኣኽረርቲ ኣይሁዳውያን ፖለቲከኛታት ነቲ ቃዛ ዝበሃል ብደም ናይ ፈለስጤማውያን ዝሰኸሩ እዮም ስለዚ ደም ናይ ፈለስጤማውያን ንዓታቶም ልክዕ ሰለብሬት እዮም ዝገብሩ እዚ ኩሉ ህፃናት ክቕተል እዚ ኩሉ ህልቂት ኣብ ቃዛ ከጋጥም ከሎ ንዓታቶም በሎም ጥራዮም ዝብሉ እንታይ ዓይነት ሕልና እዩ ዘሎ ማለት ሰብ ኣብ ኩናት ይፃላዕ እዩ ግን ሰብ ሲቪል ክቕተል ከሎ ዝሕጎስ የለን ኤርትራን ኢትዮጵያን ክዋግኡ ከለዉ ህዝቢ ናይ ኢትዮጵያ ኣብ ዝኾነ ይኹን ቦታ ቤት ትምህርትታት ክቕተሉ ከሎ ዝሕጎስ ሰብ የለን ድዒ ወገን ኢትዮጵያ ከመይ ብዩ ወገን ኤርትራ ግን ቆልዓን ሰበይትን ስለ ዝተቐተለ ኤርትራዊ ጅግንነት ኣይስምዖን ኣይሕጎስን እዩ ኣነ ይሕጎስን እየ ንኣብነት ኣብኣቶም ግን ከምኡ ይኮነን ናይ ብሓቂ ተሓሳስባ ፍልይ ዝበለ እዩ The world's people, I think you'll make that into an international, unbelievable place. I think the potential in the Gaza Strip is unbelievable. If Netanyahu does go through with ቅድሚ ሕጂ እቲ ናይ ኣሜሪካ ፕሬዚደንት እቲ ቃዛ ዝበሃል ነቶም ህዝቢ ፈለስጤም ካብኡ ኣሊኻ ነቲ ቦታ እቲ ናይ ሪል ስቴት ቦታ ክትገብሮ ትኽእል ኢኻ ኢሉ ተዛሪቡ ነይሩ ስለዚ ኣብቲ ስምምዕ እንታይ እዮም ተባሂሎም ነይሮም ድሕሪ መጋረጃ ነተንያሁን ካቢነናቱን ንዑ ከተግብሩ ሰራዊትናቱን ንዑ ከተግብሩ ተበግሶ ክወስዱ ከም ዝኽእሉ እዩ ዝንገር ዘሎ ኣሚን ንህዝቢ ፈለስጤም ኣምላኽ ይከላእ የጥሕኖም ጥራይ ክብል ዝኽእል ካብ ቀፂልና ናይ ሓያላት ንእሽተይ ረፅሚ ክንርኢና ናይ ሎሚ ኢንተርናሽናል ኒውስ ክሕፅሮ እየ So India won't give in to Trump's pressure. It is ready to face short-term pain to secure long-term national interest. And China is taking the same position, it seems. Beijing's trade talks with Washington have stalled. The deadlock is over energy. The US wants China to stop buying oil from Iran and Russia, but Beijing has refused to comply. Last week, both sides met in Stockholm, China and the US. The goal was clear: avoid tariffs, end the impasse, and find common ground. But there's still no deal. China has refused to accept Trump's latest demands. Here's what the Chinese side has said. Coercion and pressuring will not achieve anything. China will firmly defend its sovereignty, security, and development in ብሓፈሻ ኣሜሪካ ዶናልድ ትራምፕ ንካልኦት ሃገራት ንሃገራት ኤውሮጳ ንጃፓን ንካናዳ ከም ድሌቱ ክፀፍዖምን ከፈራርሆምን ይኽእል እዩ ንቻይና ግን ምፍራህ ዝበሃል ከም ዘይሰርሕ ዘሎ እዩ በቲ ኮይኑ በቲ ካብ ራሽያ ነዳዲ ትግዝኡ ኢሉ ክእምኖም ኢሉ ፈቲኑ ኣይሰርሕን ቻይና ድማ ምስ ዘለናዮ ንሃገራዊ ረብሓና ዝድሊ ዘበለ ካልእ ሃገር ክእዘና ይንፍቅድን ኢና ንዓና ዘዋፃና ነዳዲ ካብ ኢራን ድዩ ካብ ራሽያ ክንገዝእ ኢና እዚ ነዳዲ እዚ ሕሱር ስለ ዝኾነ ጥራይ ኣይኮኑን ኢራን ይኹን ራሽያ ክወጥቁ ትደልዮም ያ ቻይና ክሕይሉ እያ ትደልዮም ስለምንታይ ንዓዓ ደገፍ ዝብዋ ሃገራት ንዓዓ ንክትሉ ኣሜሪካ ሙሉእ ሓይለ ናብ ቻይና ንኸይትገብር መከላኸለይ ድፍዓት ናታውን ስለ ዝኾና ንቻይና ድፍዓት ክኾና ኢለን ስለ ዘይኮናሲ ኣሜሪካ ብዓብዩ ንዐን እውን ከተውድቐን ስለ ትደሊ ስለዚ ነዘን ሃገራት እዚኣተን ወላ ከሲራ ክትሕግዘን እያ ትደሊ ወላ ካልእ ፀገማት ንዝመፃ ብኩሉ ዋጋ ከፊላ ንኢራን ይኹን ንራሽያ ንምክልኻል ጠጠው ከም ትብለለንን ካብአን ንትገዝኦ ድማ መከላዊ ሕቶያ ትሪኦ ከም ረብሓ ዘይኮነስ ነዚአን ናይ ግድን ከትሕነና ኣለኒ ዝብል እምነት ዘለዋያ በዚ ንሪኦ ዘለና ድማ እቲ ኣብ መንጎ ኣሜሪካን ቻይናን ዘሎ ምፍልላይ ወይ እውን ምሰሓሓብ መመሊሱ እናገለነ እዩ ዝኸይድ ዘሎ ዶናልድ ትራምፕ ድማ ንካልኦት ሃገራት ከፈራርህ ይኽእል ኣብ ቻይና ክበፅሕ ከሎ ግን ብኣመና ይጥንቀቕ ከም ዘሎ ምክንያቱ there's no much you can do እዚኦም ኦልሬዲ ነቲ ዶናልድ ትራምፕ ክገብሮ ዝኽእል ኩሉ ካልኩሌት ገይሮም ተዳልዮም ዝፀኒሖም እዮም
نيران تمال هاليمو بيوكرين غيرن راشا زفتونو دما فشيلو سلازي تشاينا بيلا غير عم بيباطو سلازلا شورت تيرم بين عم حصير غزي خغاطمهم زغل كانزا نتل نوح رحقات كخي زغل شركነት ክትፈጥሮ ትኽል ጽልዋ ክትገብሮ ትኽል ስለትጥምት ኣብ ዶናልድ ትራምፕ ክገብሮ ዝኽእል ገዳ ይኹን ታሪፍ ይኹን ገለመለ ንዑ ፈሪሃ ንዶናልድ ትራምፕ ዝሕጉስ ፖሊሲ ክትገብር ኣይደልና ዘላ ፈሊጣቶ ድማ ዶናልድ ትራምፕ ቁጠባ ናቱ ክጽይቕ ስቶክ ማርኬት ናቱ ክጽይቕ ስለዘይደሊ ድሕሪ ዝተወሰነ ግዜ ክምለስ ምዃኑ ፈሊጦም ኣለዉ ስለዚ ቤላ ገይሮም ኣብቲ መርገፂኦም ነቒፆም ቤላ ገይሮም ነቲ ኩነታት ኒ ኣሜሪካን ዶናልድ ትራምፕን ዝደለዮ ክገብርሉ ድልዋት ኣይኮኑን and Donald Trump respect ይገብሮም ኣሎ because he responds to power ሃይሊ ዘለዎም ዕላማኦም ንጹር ዝኾነ ወታደራዊ ዓቕሚ ቁጠባዊ ዓቕሚ ዘለዎም ሃገራት ይፈርህ ዶናልድ ትራምፕ ሪስፔክት ኣለዎ ንፑቲን እዚ ኩሉ ዲስሪስፔክት እናገበሮ ሪስፔክት ኣለዎ ፑቲን እዚ ንኤውሮጳ ግን ተንበርኪኾም እግሩና ልሓሱ ከለዉ ፈፂሙ ገጽ ክቦም ኣይደለየ መመሊሱ ይጭፍጭፎም ንርኢ ኣለና ንቐጽል And I guess dovish is a word on inflation. You have not thought that there was going to be necessarily a big impact from the tariff regime. That's right. And I think the biggest takeaway is, first of all, if you look at the latest inflation report, the goods component that are tariff driven, it's been only mild. But also if you use the same inflation measure Europe uses, which is inflation ex housing, we're actually under 2%. The Fed, if they were the ECB, would be cutting right now. That's interesting. So by the end of the year, or what target are you using? مبزعت ግዜ ኣብዚ ናይ ቁጠባ ኣፕዴት ክበኩም ከለኹ ናይ ክሪፕቶ ቦሊሽ ዝኾነ ወይ እውን ክሪፕቶ ንላዕሊ ክኸይድ ከም ዝኽእል እየ ዝነግረኩም ግን ኣብ ክሪፕቶ ጥራይ ኣይኮነን ብዓብዪ ስታክ ማርኬት ኦል ታይም ሃይ ኣብ ታሪክ ዝለዓለ ደረጃ ክበፅሕ ከም ዝኽእል ኣብዛ ወርሒ 8 እዩ ዝነግር ዘሎ እንደ እዚ ድማ ስታክ ማርኬት ከመይ ኢሉ ንላዕሊ መፂኡ ነይሩ ዶናልድ ትራምፕ ወለቕ ዘለቕ የብሎ ኣሎ ግን ተጸኒሑ ዝለዓለ ድሕሪ ምርጩ ንላዕሊ መፂኡ ታሪፍ ምስ በለ ወሪዱ ጸኒዩ ካብቲ ቅድሚኡ ዝነበረ ንላዕሊ መፂኡ ሕጂ ድማ ወለቕ ዘለቕ የብሎ ኣሎ ካብቲ ዘለዎ ድማ ንላዕሊ ክወስደይ ስለዚ ኣብ ስቶክ ማርኬት ምሳይ ተማሂርኩም ኢንቨስት ትገብሩ ዘለኹም ፖርትፎሊዮ ናትኩም ሰፊሕ ክኸውን ከም ዘለዎ ነጊረኩም ነይረ ንኹሉ ዓለም ካፕቸር ስለ ዝገብር ውፅኢት ናቱ ድማ ድሮ ሪኢኹም ኣለኹም ጽቡቕ ከም ዘሎ ሕጂ ድማ ኣብ ዝበለፀ ክኸይድ ምዃኑ እዩ ዝንገር ዘሎ and the same is true for crypto ስምዑ ኣብዚ Now, and what time frame? I think we're gonna rally pretty strongly in August. So I think we can get back to 65 or get to 65, 6600 all. ከም ትሪእዎ ዘለኹም እቲ ቻርት ትሪእዎ ኣለኹም ኦል ታይም ሃይ ሃሪሙ ነይሩ ቁርብ ትለይ ታሕቲ ወሪዱ ነይሩ ሕጂ ድማ ካብቲ ዝነበረ ንላዕሊ ገጹ ክኸይድ ምዃኑ 6200 ኣሎ እቲ S&P 500 ዝበሃል እዚ ከዓ ن500 ዝዓበየ ካምፓኒታት ናይ ኣሜሪካ ኣፕል ድዩ ጉግል ድዩ ማይክሮሶፍት ድዩ ኤንቪዲያ ድዩ ነተን ዓበይቲ ካምፓኒታት ዝሓዘ እዩ ዝበለፀ ፖርትፎሊዮ ድማ እዩ ስለዚ እዚ ተደመረ ካልኦት ፖርትፎሊዮታት ብትኽክል ኣነ ዓብዪ ፖርትፎሊዮ ክትሕዙ ከም ዘለኩም ስለ ዝገብር ነዚ ሒዝኩም ዘለኹም ኣገይን ዝበለፀ ውፅኢት ክትረኽቡ ከም ትኽእሉን ኦል ታይም ሃይ ክሃርም ምዃኑ ስቶክ ማርኬት እዩ ዝነግረኩም ዘሎ እዚ ኣናሊስት እዚ ድማ ሓደ ካብቶም ዝበፅሐ ግዜ ፕሪዲክሽን ናቱ ፅቡቅ ሓቂ ዝኸውን እዩ ናይ ዕለትን ወርሕን ክትብል ትኽእል ኢኻ ግን ዝበፅሐ ግዜ ፕሪዲክሽን ናቱ ነጥቢ ዝሃርም ሰብ እዩ ስለዚ ሄሪጋሪት ስለዚ ኣቶም ኢንቨስት ትገብሩ ዘለኹም ግበሩ ደይ ትገብሩ ድማ ሕጂ እውን ኢትስ ናት ቱ ሌት ኣብ ዘበነ ዶናልድ ትራምፕ ኣብ ራሊ ናይ ታሪክ ዝዓበየ ራሊ ወይ እውን ዕቤት ክረአ ከም ዝኽእል ምክንያቱ ንሱ ናይ ዓለምና ሽግር ዕግርግር ክፈጥር ይኽእል ኣብ ቁጠባ ግን ንባዕሉ ካብ ስቶክ ማርኬት ስለ ዝረብሕ ካምፓኒታት ናቱ ኩለን ኣብ ስቶክ ማርኬት ስለ ዘለዋ ሃብቲ ናቱ ኣብኡ ስለ ዝምርኮስ ብዙሕ ፅቡቅ ነገር ክገብር እዩ million in the bank. You never even have to touch that 10 million. You can go to the bank, lend against that 10 million, and whatever let's say, okay, I want to borrow 10 million off the 10 million already sitting in there. I got $10 million that I just borrowed from the bank. This is my money over here, liquid cash that I ain't never got to touch. And I take this 10 million and I go fuck it up. Guess what's gonna happen? I just gonna have bad credit. Credit fucked up. They're calling you every day. Yeah, dang. እንታይ ዝብለኩም ዘሎ ኣኮነ እዚ ሓደ ካብቶም ደረፍቲ ናይ ኣሜሪካ ዓበይቲ ደረፍቲ ናይ ኣሜሪካ ኣፍሪካዊ እውን እዩ ብዛዕባ ናይ ሃብታማት ጌም እዩ ዝፃወት ዘሎ እዚ ገንዘብ ዝበሃል ዘሎ ነቶም ሃብታማት ትኽክል እቲ ንኖርማል ህዝቢ ዝጥቀመሉ ፖሊስን ንሃብታማት ዝጥቀመሉ ፖሊስን ናይ ሰማይ ምድርን ፍልልይ እዩ ዘሎ ሃብታም ሰብ እንድሕር ነቲ ፋይናንስ ዝርድኦ ኮይኑ ብገለ ብለቶር ዝሃብተመ ዘይኮነስ ብስራሕን ብምርዳእ ናይ ገንዘብን ዝሃብተሙ ዝደለዩ ክገብሩ ይኽእሉ እዮም
ولا حماق إذا خوسيدهم بانكرابت أنت أتيوم جنزبهم كل يوسدني they have sophisticated systems كم زلوا ميزنا قرنا زلوا it's very funny نكت أمنون أشجاري جن هذا جزء إذا علم حنسى مسحبتم كا ولا ندك خاي كتاكم زغل في الله يتجنزب كم جنب على روكافيلا فاميليز بحالو قد 100 عامات هابتامني روكافيلا تجنزب نايتي هابتنا توجن أب فاونديشنز بار حدا تكال أو سلز جبرو دك لومي هابتاماتيوم زدليو كبانك زدليو من قد كل حقوق معناته فاونديشن ناي فاينانس سلزلهم زخا كن مهارون نابدكنا من نفس خاطر هذا يكون دك خان دك خا كدقت فلهم تخليو I really wish أملاك عدمة تهيبني أنا ونكم عينت حد قدف دس لنيو معناته هذا جزء دخلنا تراي كنا ورسال لنا صيرنا عندنا سبونا قرون كنا ورسال لنا. Now let's go back to Africa. زبانا أبي أحمد دم مجمريا. مقاتلنا بقنات منفس مسكر ጥሩ አይደለም ይሄ ከኦሮሞ ባህል ውጭ ነው ብዙ ሰዎች መጀመሪያ ኦሮሞ ጠቅላይ ሚኒስትር መሆን ይችላል ወይ አይችልም ነበር ጥያቄው መሆን ሲቻል ከተቻለማ እኔ ያለው እንዴት እሱ የሚል በሽታ ጥሩ አይመስለኝም أبي أحمد مهوراتنا يورومو أنصار دويلهم سلزلو أغلى صبات غيرو للو أغلى صبات دما قليل أغلى صبات هيكون فتيرو لزلو مغنياتو كتابانا إثيوبيا أب حدا غنيا درجة سلزلو بوت هدرا عين دما أب كل بوتاتاتي السعر سلزلو إزي أنصارو تنسيزلو حيلي there is no much you can do سلزي أب كومبلاي مقبارياتي زلو اتونكو كستروز خلز نبرز بحال حيلي دما حيلي ناي أورومو حزب أورومون إليت ناي أورومون ينيرو إليت ناي أورومو دما عبس الوازلوم كوردينيتد بزخوني بحالي ودبلو توسا خدمة ناي أمحارا ناي تقراي بحالة كزارارو بجميرو مالو وتهدرا وعاق من ناي فانو أبي إثيوبيا نحيالي مسألو ناي شني نحيالي مسألو ناي واحد زبرت عنا خوني مسألو سلزي أبي أحمد he doesn't see a future نسو I don't know نبينو نايبينو دسيت نايمع بعلي زلو سمعوها بزنتاي كما يجيرهم ملاقة يجيرهم ملو لوط للناقة يحسبن سو إنيا لوط للناقة يحسبن سوتش كسبنو فتنة النت رات بلاينو لوط يمتعلو What do you mean by that? ኢትዮጵያ ውስጥ እድገት ሳይሆን ሚራክል ነው كم زاجير ملاقت يوم زلو نحنا حقيو حنت كريكم ايه حزب إثيوبيا أبي قالو نسنتا يقبرالو كنقرأكم ايه مجمر ياسكي زيا سمعوا زيادة كومنتار زيا እዚ ዛንታ ናይቶም ሓድሽ ህይወት ተተስፊዮም ካብ ኢትዮጵያ ዝወፁ ዘለው መንእሰያት እዮም መብዛሕትኦም ናብ ስዑድ ዓረብ ንምብፃሕ ኢሎም ክነቕሉን ከለው 2000 ኪሎ ሜትሮ ዝሽፍን ኣዝዩ ጽንኩር ኩነታትን ሓደገኛ ጉዕዞን እዩ ዝጸንሖም እዚ ጥንታዊ መስመር ንግዲ ባሮት ኮይኑ ናብ ገምገም ባሕሪ ንምብፃሕ ዝጸንሖም እዚ ጥንታዊ መስመር ንግዲ ባሮት ኮይኑ ናብ ገምገም ባሕሪ ንምብፃሕ ብጽንኩር በረኻታት ሒደት ኣማኢት ኪሎ ሜትራት ክጓዓዙ ይግደዱ ድሕሪኡ ቀይሕ ባሕሪ ሰጊሮም ናብ የመን ይኣቱ በታ ዞባ ኩናት ኮይና ዘላ ሃገር ቢሎም ድማ ናብ ስዑድ ዓረብ ከኣቱ የማዓዱ እምነቶም ኣብቲ ብኽንደይ መከራሪኦም ዘምጽዎ ገንዘብን ካብ ቦታ ናብ ቦታ ኣብ ዘግዕዝዎም ዘይሕጋውያን ኣስገርትን ጥራእዮም ክገብሩ ዝኽእሉ ዓመታዊ ኣማኢት ስደተኛታት ባሕርን ምስጋር ብዝግበር ሓደገኛ ጉዕዞ ጀላቡ ከም ዝሞቱ ይፍለጥ በሰንበት ኣብ ገምገም ባሕሪ የመን 157 ስደተኛታት ሒዛ ዝጥሓለት ጃልባ 68 ሰባት ሞይቶም ኣለው ካብዚኦም እቶም ዝበዝሑ ኢትዮጵያውያን ከም ዝኾኑ ድማ ዓለም ለኸ ትካል ስደት ገሊጹሎም ብመሰረት ዘለና ሓበሬታ መብዛሕትኦም ኢትዮጵያውያን እዮም እተን ስደተኛ ዘሳግራ ጀላቡ ናብ ገማግም የመን ይመጻ የመን ከዓ መሰጋግሪት ምዃና ክዝንጋዕ የብልና መብዛሕትኦም ዝሓሸ ዕድላት ስራሕ ንምድላይ ናብ ስዑድ ዓረብን ዑማንን ዝኸዱ እዮም እዘን ጀላቡ ንኣሽተየን 157 ሰባት ክሕዛ ኣይከላንየን ስለዚ እዛ ጀልባ ዝጠሓለትሉ ምኽንያት እዚ ክኸውን ይኽእል እዩ ሕዚ ድሃዮም ኣይተረኽበን የመን ካብ ቀርና ኣፍሪቃ ዝመጽኡ ብርክት ዝበሉ ስደተኛታት ናብ ስዑድ ዓረብን ምስጋር ዝጥቀሙላ መሕለፊት ሃገር ከም ዝኾነት ይፍለጥ መብዛሕትኦም ካብ ኢትዮጵያ ዝብገሱ ክኾኑ ከለው ካብ ጅቡትን ሶማልን ዝመጹ ስደተኛታት እውን ናብቲ ሃገር ከም ዝጉዕዙ እዩ ዝፍለጥ ቅድሚ ሒደት ዓመታት ዝወፁ ጸብጻባት መዓልታዊ ኣስታት 1,000 ኢትዮጵያውያን ኣብ ደቡባዊ ገምገም ባሕሪ የመን ከም ዝበጽሑ የርእዩ እዚኦም ብብዝሒ ከባቢታት የመንን
መቸም እዚ ስእልታት እዚ ቪድዮ እዚ ክንርኢ ከለና ብዙሕ ግዜ ንኤርትራውያን ዝጥቀምሉ ዝነበሩ መላገፂ እዩ ኣነ ናይ ብሓቂ ይሓዝን እዞም መንእሰያት እዚኣቶም ከምዚ ዓይነት ዕጫ ብምግጣሞም ኣብዚ ዓለም ኣይጠዓመኩምን ኣብ ኣምላኽ ኣብ ገነቱ ይቀበልኩም ክብል ይደሊ It's a very sad reality ባእታቶም ክንሽቀጥ ክንዛረብን ክንወራዘን ኣይንደልና I was once upon a time ሓደ ግዜ ንባዕለይ እዝናቶም ዕጫ ነይሩኒ ዋነ ሓሊፈየ ስለዚ ባእታቶም ዘሽካዕለሉ ምክንያት የብለይ But for those ኢትዮጵያ እዚ ዕጫ እዚ ንኤርትራውያን ጥራይ ከም ዝምልከት መላገፁ ዝጥቀምሉ ዝነበሩ ናብ ኩላ ከም ትኸይድ ናብ ኩሉ ከም ዝበፅሕ ክትርድኦ ክትክእሉ ኣለኩም ካልኣይ how come እዚ ካርታ መከርየኩም እዚ ካርታ እዚ ምንታን ትሪእዎ ኣለኹም እቲ ሰብ ከመይ ኢሉ ይኸይድ ኣሎ سعوديا نعنا يقربنا سعوديا بغتها نعنا يقربنا يمن بغتها نعنا يقربنا اديهم لهم ايرترا شقرا له هذا يس شقري بلا نبلكم الرئيس كده حق كابي ايرترا كما قبنا ايرترا سلو تقاصروا جالبا سريع كاوي جالبا غير كده يدخلنا هاو كام ايرتراوي كابي ايرترا وتيو نفس سعوديا قص دي فتن نا ايرترا سدت سبيشالايز سدت مخان كرد اكن خلالو نا ايرترا سدت نيروب أنا أمريكان زماعة وسدتي الزخبل كله أبي إيرترا تجمع يلن إيرترا متشوتي زلوا عدلات اللوم من سياتنا إيرترا هيوتهم كمر عد الرخيبة ماله no absolutely not بتدقق عمد ما يتزاربانه أبي إيرترا من سي عدلك في الطر له وزبل كله جزء خمية من سي عدلك وهابك خلاله نهجراود إحنا تحطه سجمات زلنا سبوق يريز رداني أبو channel ده ما نقوم شتني زاربالو زلوا جن نخل من سي جهوك حزين خلينا we have to find a way قال من قدك ندلك كلالنا قال ما نسي نورمال هي وقت نخنبرنا بنورماليزيشن نخناتو تبقسو كنوسد كلالنا سئل كامس بايت راين ايرترا وصيتاو كون ايكلني زبل امنت علني من نسينا ايرترا زي استمارن زي استولدن نسدت كخيد مرقم ينبر مرق ايكونن صبوق ايكونن نزي صبوق يلنا خنزار باين خلينا نتكونتات صقم ايرترا زلاتو سلنردا اتشجرا بالعلي ايرترا زغبر زلو لو مدما ابي احمدن اداخرتنا بالعلي ايرترا زغبرو زلو نسون ودسوني نتاغر صقم فطير لا زلو بر ايرترا بزح حجي زلاتو ملكع ማንም ኤርትራዊ ኣብደገ ዘሎ ግርም ስለ ዘላያ መንእሰይ ከመይ ኢሉ ክነብራሎ ኣብ ግንባራት ክቕበለሎ ሃገራዊ ኣገልግሎት ንሓዋሩ ክቕፅላሎ ኢሉ ዝሓስብ ጥዑይ ኣእምሮ ዘሎ ኤርትራዊ የለን ገለገለ ሰብ ዘይስንኻ ሕፃ ቆርጥመሉ ኣረኣያ ዘለዎም ሰባት ክህልው ክእሉ እዮም ኣነ ከምኦም ኣይኮንኩን ኣብ ኤርትራ ዘሎ መንእሰይ ፅቡቅ ዕድል ልክዕ ከምዚ ኣነ ንደቀይን ንነፍሰይን ዝነብሮ ዘለኹ ንዖም ክኸውን እየ ዝደሊ ክረኽብዎ ይደሊ ኣነ እዚ ግን عمود تمنيت راي كون يكلني اب حقنت استمركوسه كون كلال اب كوننت اب حتوني حقراود حنت ام ملكت حتو ايتيخا نكل كنتات بعب سئل ريخاي كون زغ اب حدا غزي خبص حيكلني جن نيشتي تبقسو لو ممكن وسدكن كلالنا غلا منسيات بوص كولو نورمال هيوت نخنبرك تبقسوتات كوسات كلالو زبل امنات كن علني and I will talk about this اذا نغرات اذا تدي كوينو نعي صبوك سمعنا خمزي كون يفلت يعني لدي زنقرات زجمرو لدمان عي زيادة تصفاك بنزغل كينوت زلنايو زبالة تصفاك بنزغل اتحوين حفتين بيرترا زلو كمزعنا سلام زنبرو زلو سريح زعبيو زلو مسائي ناتين يدقين زقبر زلو من سياتنا يرترا كوم كلهم بعدهم عدل وهب لهم معلتي اتات زحقو سلام معلتي ياخذ كونانه تمنيت ناتيسي لما لسنا بتارسنا نبيرترا قوي يدلني እዚ ድራማ እዚ ንኣባና ጥራይ ገይሮም ብትወዝ ነበርዮም ሃው ካም ኣቢ ኣሕመድ እንታይ ብልፀኒዩ መልሰልኩም እየ ኢትዮጵያ እንታይ ብልፀኒ ኣቢ ኣሕመድ ስምዕዎ ሰብነው ፍጥነትና ጥራት በላይ ነው ለውጥ እየመጣ ያለው What do you mean by that? ኢትዮጵያ ውስጥ እድገት ሳይሆን ሚራክል ነው ኣብ ኢትዮጵያ ዕቤት ዘይኮነ ተኣምር እዩ ዘሎ ዓለም ምሉ ድማ ብተኣምር እያ ትነብር ዘላ ስለዚ ንሕና ኣብ ፍሉይ ደሴት ናይ ምዕባለ ኢና ዘለና ኣብ ኣፍሪካ ፍሉይ ምዕባለ ኢና ነመዝግብ ዘለና ብምባል ኣብ ኣዲስ ኣበባ ኣፍሪካ ኢትዮጵያ ክብል ከሎ ኣብይ ኣሕመድ ኣዲስ ኣበባ ማለት እዩ ኣዲስ ኣበባ ማለቱ ድማ ህዝቢ ማለት ይኮነን እቲ ፅርግያታትን እቲ ፓላሶታትን እቲ ንሱ ዝፈጥሮ ዘሎ በለቀጭ ዝብልችን ንሱ ይንዑ ምዕባለ ማለት ደቂ ሰባት ከመይ ኢሎም ይነብሩ መናብሮም ከመይ ኣሎ ኩነታት ህይወቶም ከመይ ኣሎ መፃኢዮም እንታይ ዘገድሶ ኣይኮነን ሓካይም ከመይ ይነብሩ ኣለዉ ሰብ ኣብ ሕክምና ከመይ ኢሉ ይሕከም ዘገድሶ ኣይኮነን ንዑ ዘገድሶ ዘሎ ከመይ ጌርካ ኣዲስ ኣበባ ዱባይ ተምስላ እዩ ዱባይ ንምምሳላ ድማ ኣጊቭ ኣነ ነቲ ዘሎ ከም ዘለዎ ዲስ ኢዝ ኣዲስ ኣበባ
look at what he has created سريح اللي بواغان تاي نزبل تراي تكبي كوين زالن بري سريح يلن بلي الله he is doing something እቲ ዝገብሮ ዘሎ በለጭለጭ ንክንደይ ክቕፅል I don't know ኣብ ሃገርካ 3-4 ዓይነት ኩናት ኣለካ ኩሎም ቶም ኩናት ዝገብሩ ዘለዉ ድማ ናባኻ ገጾም ይመፁ ኣለዉ ባት ነዚ ፅርግያ እዚ ኣብዪ ኣሕመድ ሒዝዎ ክኸይድ ኣይኮነን ነዚ ልምዓት ገይርዎ ዘሎ ሒዝዎ ክጠፋ ኣይኮነን ብሓፈሻ ነዚ ክገብር ከሎ ኣብዪ ኣሕመድ ካብታ ስልጣን ኣይወርድን እየ ዝብል እምነት እዩ ዘለዎ but boy he is doing something ንኣዲስ ኣበባ ቀይርዋ እዩ እዚኣ ናቱ እያ ንኢትዮጵያ ዳ ሓውን ሽግርን ስቃይ እንዳፈጢሩላ እምበር I am amazed أنا بحدا كابتي زبالة هكذا زنبر سويسرلاند is a very beautiful country but look at what he is creating إذن أجرزي أبي إيرتراي كونزر لو بحلا يعني إيرتراي أنا نيجيبيا يقبوني بلي اللهم نيرترازي this is what we need أبي إيرترا why سبوك كتماتات لنا وحوت حزب لنا everything نتينا مقبالة تقبل دمان is بإيرترا قداسي but again أبي أحمد is in deep trouble he is doing نعو زبالة تجزي نخنديك قصلوي I don't know አባይታ ዘሎ ኩነታት ግን ነዚ ይመስል የአካባቢዎች በአገዛዝ ጦር አፋና ልሽካከል ከንጋት ጀምሮ ከባድ ውጊያ መቀስቀሱ ታውቋል። በሌላ በኩል የፈረሰው መዋቅር እንደገና እንድታደራጁ በሚል ሹመት የሰጣቸው የብልጽግና አመራሮች ከተሾሙበት አካባቢ እየጠፉ መሆኑን የመረጃ ምንጮች ተናግረዋል። አዳራቸውን በመከላከያና አድማ ብተና ጦር ካምፕ ያደረጉት የብልጽግና አመራሮች በተሾሙበት ወረዳ መዋቅር በመዘርጋት አልቻላቸውም የሚል ግምገማ እንደቀረበላቸውም ታውቋል። በክልሉ ጎጃም ቀጠና ጃዊ ወረዳ ፈንዲቃ ከተማ የፋኖ ኃይሎች ከንጋት 11 ሰዓት ጀምሮ ከምዚ ንሪኦ ዘለና ናብ ፋኖ ኢሉ ዘበገሱ ሓያል ሰራዊት ገጅፍ ሰራዊት ናይ ኣብዪ ኣሕመድ ብዘይ ዓወት ኣይኮነን ዓወት ዘይኮነ ፋኖ ፀብለልትነት ብዘለዎ መንገዲ ይኸይድ ከም ዘለዎን ዓብ ወታደራዊ ዓቕሚ የርኢ ከም ዘለዎን ኣብዪ ኣሕመድ ድማ መኮንናት ናቱ ከም ዘፍሸልዎን ነቲ ዝደለዮን ዝተመነዮ ዓወት ከም ዘይረክብ ከም ዝገበርዎን ኩሉ ምሉ ድማ ፋኖ بوتادراوي عقمي بتمكرو بوتادراوي أصوار بكل منجدي قبل التنت نحزي متصلو أتي نفس وقف أبعد كينات أتيهم زعوتوا لزلود من تاي قبرهم الله تمكرو خمس رغبو أصوار كم زرغبو مورالهم لعل كم زخون ما مليسهم دما نتكلم حرات رادي يكون اسنا أبي كبارات كيلو نكاليو possibility تدخلوا أبكر معينهم يرايم الله بو منصب دما بزعمن سي حصلهم الله سلمتاي أبي أحمد كابا محرا ناتو قحفي خي سلازلو تمنسي الدلا سلازي بلو بتونكم الرجعناتو نافت سلفنا يفانو تسلفو تقاليسو نكل الله محرا ناتا حراوتيو نيتوبيا حرا بموتا نيتوبيا خقو عصرو لزغل انت توحد دما نكل الله محرا ملو بملو حرا كوتا لو زغل الدليل رأيو سلازلو ممليسي عسلو مالو كابتي ناي فدرال سراويت زنبري تولادنا يا محرا دما بتحادو وغن نهزب خيقتل نحواتو خيقتل قبل بتخالد ما بتز في الطرول زول نيرو متصغطي قديفو نابو ميسي يحوصالو سلازي بتمكرو بعقمي بكل درجة إن عبي يزمت زلو تشوفوا تدروا عقمنا يفانوين نرزل لنا إذن غرزي ولا وين بوليتيكا معلم تغيروا لا أبي أحمد this is not gonna stop هذا ما نسي قال سجميرو علامو نسيرو برت العيلو كواغا أمو بول على تمكرو مسجبره كبيريو ناب حدا ولا ببوليتيكا الشيخاخ ملصو نتوم راح تجنزبي بكاغلا بلا it's impossible أتما راح يحركوا من تيلو نعوق حفا سنك قلتليهم سلازي الزوم سبازياتهم علامهم نكارمو قاديهم رايت علاماناتهم بس كالوت كماتهم زك على سيزلو أبرز مخيمتس بدح المجارجة أنكر جيرهم أبحدا معلبكم تسوام كخللهم he knows سجراجن أبي أحمد he is facing a big trouble هذا بزين يفعلون نارانا خلنا بي وجن تجراين ريوز لنا ما نزي مسل I mean this is not a joke زي زانتاوي تنصواي يكونن بكل منجدي اتوتادراو عقمي اب ኢትዮጵያ ዘሎ ፈፂንካ ክትገልጽ ከማና ሸጋሪዩ እዚ ናይ ትግራይ ሓይሊ እዩ አርሚ 50 ይብሉ ጽኔሎም አርሚ 30 ዲዮም ገለ ይብሉ አርሚ 70 ዲዮም ይብሉ አርሚ ከምዚ ዓይነት ወታደራዊ ዓቅሚ ናይ ትግራይ ድማ መዓልታዊና ንርኢ ዘለና ኣብ ክንደይ ቦታ እዮም ዝዕለሙ I don't know I mean it's just unbelievable ብዝኻት ካዮ ኢኻ ኣብዚ ፓራኮማንዶ ካይ ክብሉ ካይ ጸንዑ ሳተታ كم زريوم زغاب قالوا وجن زعلمون زسلطنون زلويو سلازي اتو وتحضراوي ترينين اب اثيوبيا تفتيرو زلو سلام دايك خمزي قبرلو there are things قال سباتالو زير دوم ازيز قبرو زلو تعليم من تاي اندهريلكا بزح علامات الله فانو وتحضراو حيلنا حيل خيط كلون تغارو كبيديزي نشانين اورومن كلهم كبيدي مغنياتو ام حروت راي امنا اندحر حيلهم تغارو انت كونيم صباحنكو أمونغون كازيت زي تملس عتو سلزلهم they will have all these issues لذي كم ريا زلنا
ንኩሉ ዓይነት ድልውነት ክህልዎም ተባሂሉ ዝግበር ዘሎ ስልጠና ኢና ንርኢ ዘለና ኣካል ኣጋጣሚታት ድማ ርኢናኩም ነርና እቶም ሸነ ድማ እቲ ሸነ ዝበሃል ዘሎ ድማ ብቁፅሪ ይኹን ብዓቕሚ ካብ መዓልቲ ናብ መዓልቲ ዝመስል ወታደራዊ ኣቃውማ ዝገብር ዘሎ እዚ ካ እቲ ሸነ ዝበሃል ዘሎ እዩ all in all بكل مآذن تاريخايو أبي أحمد كوسو أبزيكل عزقتي أتيكم زلون نزي عزقت زي سجيرو دما نبحد كنتات كسجر نبحد بقم على بنك بتح زلوا وتقولوا زلوا عدلات عزيز أبيبي عزيز أبيب عدلاتي زلوا and well قال دما نزينا وتهدرات شير مكبار قد دسيلو من إيرترا دما بناي تقراي جيروم أنا جس تلعيهم نصفانهم تسرقيهم أنا جس تلعيهم نصفان كم زي قال دما أنا إيرترا دما كم من كي حمكو يلوم نا إيرترا كل زيدلو سراويتي زلوهم بسمرتو بأقاومو بخال نجارو perfect زوانو تهدريو سلزي I think قال نزينا إيرترا بزوج زيهم كم موديل دتو كملو أبتو سراويتنا إيرترا أبكرنا أفريقيا مودا درتشي بلون أنا يكون كميلة أب سراويت مسيخة زي أزربايجان سمعوها እንዲህ አይነት ሱራ ከመስራት ቀደም ዩሱፍ እንደተናገረው የቀጠናው በጥባጭ ሆናለች ያለው ያልተረጋጋ በዙሪያ ያሉት ሀገሮች በሙሉ እየፈረሱ ነው ሱዳን ፈርሷል ያለው ሶማሊያን የምናያት ናት ደቡብ ሱዳንም እንደምንመለከተው ነው ኢትዮጵያ እንደምታዩት ነው የቀረ አንድ ስቴብል የሆነ ሀገር ኤርትራ ነው ያንን ስቴቢሊቲ ከምን አመጣው የሚለውን ጥያቄ መመለስ ይኖርብናል ያንን ስቴቢሊቲ ተጠቅሞ ኤርትራ ነው ከአቅሟ በላይ ፓንች የማድረግ ጉልበት አግኝታለች የሁሉም ሀገር ተቃዋሚዎች በዙሪያ ያሉት በሙሉ ዴስቲኔሽናቸው ኤርትራ እርዳታ ነው የሚፈልጉት ያለው በተለያዩ ሀገር ያሉ የሚጋጩ ተፋላሚዎች አንደርጋቸው ጽጌ ሓደ ፕሮሚነንት ፖለቲከኛ ና ኢትዮጵያ እንታይ ዝብል ዘሎ ኤርትራ መብዛሕቱ ካልኩሌሽን ውሑድ ህዝቢ ዘለዋ ንእሽተይ ሃገርን እያ ትበሃል ግን ልዕሊ ዓቕሚ ናይ ምግባር ዓቕሚ ዘለዋ ስቴብልን ርግእትን ሓያልን ሃገር እያ ኣብዚ ኩሉ ሰብ ክርዕም ክኽእል ኣሎ ኩሉ ኣብ ቀርኒ ኣፍሪካ ዘሎ ዝፈራረስ ዘሎ ሃገር ይኹን እቲ ንዑ ከፍርስ ወይ ዝቃለስ ዘሎ ናይ ኤርትራ ሓገዝ ዝደሊ ኢሉ ኤርትራ ታእንኮ ብዙሕ ነገር ክትገብር ትኽእል ገባሪትን ሓዳጊትን ኣብቲ ዞባ ቁፅሪ ሓደ ሃገር እያ ስለዚ ኤርትራ ነቲ ቦታት ንምስትኽኻል ብዙሕ ተበግሶታት ክትወስድ ኣለዋ ኢሉ ንዝተዛረበ ዶክተር ዋላ እኳ ኩሉ እቲ ዝበሎ ትኽክልን ሓቅን እንተኾነ ዶክተር ማቴዎስ ተቐቢሉ ነው ኤርትራ ከም ክትከውን እኮ መግለፂ ዘይርከቦ ዋጋ ስለ ዝኸፈለት ህዝባን መንእሰያን ብዙሕ ዋጋ ስለ ዝኸፈለሉ እዩ ስለዚ ሕጂ እውን ዞባ ንኽረጋጋእ ወይ እውን ካልኦት ዕላማታቶም ንኸሳልጡ ኤርትራ መንእሰይ ኤርትራ ህዝቢ ኤርትራ መንግስቲ ኤርትራ ሕልፍ ዝበለ ዋጋ ዝኸፍለሉ ኣብነት ክህሉ የብሉን ኢሉ መሊሱሉ ነይሩ ንዓተ መሊሱ አንደርጋቸው ግን እንታይ መረፅ ግን ኣለና ኢሉ እንድሕር ከምኡ ዘይጌርኩም ኤርትራ ከምኡ እንተዘይጌራ መጋበርያታት ክመፅኦም ኣብ ኢትዮጵያ ዘሎ ኣብ ሱዳን ዘሎ ኣብ ካልኦት መጋበርያ ኣምፅኦም ነቲ ስቃይኩም ከናውሕዎ እዮም ስለዚ ኤርትራ ኣማራፂ እውን የብላን ንፅድቂ ኢላ እውን ኣይኮነን ክትገብሮ ምክንያቱ ረብሓ ኣለዋ ስቕ ኢላ እንተሪኣቶም ገቢሎም ክመፅዋ እዮም ካልኦት ኣሸቀልቲ መፅኦም ገለ ክፋል ናይቲ ሕብረተሰብ ብዙሕ ህዝቢ ስለ ዘሎ ኣብ ኢትዮጵያ ኣሸቂሎም መንግስቲ ምፅኦም ተገምጢሎም ክመፅኹም እዮም ወዲዱ ደን ብምባል ነቲ መብዛሕትና ኤርትራውያን ዘይንፈትዎ ብሕጂ ከመን ዋጋ ክኸፍሎ ንብሎ ሓደ ግዜ ኣማራፂ ከም ዘይብልና እውን ዳርጋ ደስ ኣይብለና ግን ተሓቂኻሲ ኢትዮጵያ ስቕኢልካ እንተሪኢኻያ ካልእ ኣጋባ ኢማራት ተደኺሙ ካልእ ክመፅእ እዩ ንዖም ዕጢቑ ድማ ካልእ ኣጀንዳታት ሒዙ እንተመፂና ወታደር ክኸውን ዝኽእል መንእሰይ ዝውሕዶም ኣይኮነን ንዓና ኣብ ሓደጋ ክእትውና እዮም እዚ ክብል ከለኹ ግን ኤርትራ ጉዕዞ ምዕባለ ናታ ገዲፋ ናቶም ኣጀንዳታት ንምሕላው ጥራይ ክንከይድ ኣይንኽእል ኢና ዝብል እምነት ኣለኒ ስለዚ ሕጂ ናብቲ ፖለቲካዊ ሓሸውየ ናቶም ድማ እስከንዝገር ብፍላይ ጌታቸው ረዳ ድሕሪ ፃድቃን ተፈኒ መፂዎም ኣሎ ንዑ ዝኸውን መልሲ ኣብዚ እንታይ ኢሉ ኣሎ ስምዕዎ ጌታቸው ረዳ ፃድቃን ንእሽተይ ዕረፍቲ ታይም ኣውት ምስ ወሰደ ጌታቸው ረዳ ተመሊሱ ኣሎ ዲያስፖራ ገንዘብኩም ኣበይ ከም ዝወዓለ ኣፀቢቀ ስለ ዝፈልጥ ኩሉ ዶክመንት ስለ ዘለኒ ሓንቲ ሳንቲም ንጥይት ኣይወዓለትን ሓንቲ ሳንቲም ኣይወዓለትን መነመን ከም ዘውፅኦ ካልእ ግዜ ክንወፅኦ ኢና ንጥይት ዝወፀልናን ኣውሮፕላን ዝወፀልናን ኣነ ብድሌቶም ንባዕሎም ዲፌንድ ይገሩ መነመን ከም ዘምፅዎ ይፈልጥ እየ ኣነ እዚ ኩሉ ገንዘብ ዝበልዑ ሰባት ከም ጥንቆላ ናይ ላፕቶፕ ካብ እስራኤል መፅኦም ብዓፋር ኣትዮም ድሮን ዘውርዱ ሰባት ኣለውና ተባሂሉ ቀብዲ ዝተኸፈሉ እዞም ሰባት እናመርሕዎ ህዝቢ ትግራይ ካብ ዝገደደ ቁልቁለት ወፃኢ ትርጉም ዘለዎ ውፅኢት የምፅን ኢለ ስለ ዝኣምን ይስማዕ ደሎ Yes.
هذا كالي حز لنا الخنات تايمسل حتى نقدر نقرأكم حزيري أنا أنا حقول له مخنات دعوانا عراوز حلفون على الوقت قلهم زينا سمعكم تخونيهم زينا يخون أن بزح زك أنا غنقل والقايد خيدا نيرة عمرا خيدا بس سواء اسم الله كوميتي مبزحتي أم تزرارين أنا قل بس خوني خم من قدي تفنا قلتنا زونا خملس عيدل نزبل سب فوسوني زوجانكم نقر الله قلقلي سرق الله نورت سرق الله قلقليو بحدا بخلي مخنات ونجل سفتسم الله أنا أوتات كأثنا قل هزوي تفنا قد هزو كملس بوزح تقامو زلو سوي راهم كم ايس بريكرنا كم جور حاسينا تشالنج نايكوت كم تريغود لهم قطر هذا هو حات تنا تግራይ ፖለቲካዊ ኤሊት ኣብ ኮራፕሽን ዝተጠላቀየን ዝተቆማጥዕን ምዃኑ እቲ ከምኡ ዝብል ዘሎ ድማ ነቲ ሽዑ ዝመፅእ ዝነበረ ዝበልዐን ዝኩማስዕን ኣብ ትግራይ ኮይኑ 2 ዓመት ኣጀንዳታት ገይሩ ነታ ትግራይ ሕምስምስ ኣቢሉ ሕጂ ኣብ ኣዲስ ኣበባ ከብዱ ክንዲ ጎቦ ቀይሩ ዘሎ ሰብ እዩ አሚን ኢትዮጵያውያን ተጋሩ እንታይ ወሪድዎም ዘሎ I don't know but this is their thing I think እቲ ታደሰ ወረደ መሊስሉ ነይር መስለን ነዚ ኩነታት ንስ ዝመስል ከፍት ድለዋት ይገብር ከም ዘለዎ ይፈልጥ ሕቶ ይመፅና ሕቶ እንድሕር ዝመፅእ ኮይኑ ብምርጫ ኮሚሽን ሪኳየር ዝግበር እዚ ሕቶት ሕጋዊ ፕሮሰስ ተወዲኡ ክኸፍት እዩ ኣባላቱ ከም ዘለዎ ይፈልጥ እዚ ኮይኑ ግን ናተይ ጽበይታይ ስምረት ፓርቲ ስምረት ካብ ዕጡቕ ነፃ ኮይኑ ከብል እዩ ኢለ ዝግመት ካብዚ ወፃኢ እቲ ዘሎ ዓፋር ዘሎ ምስቲ ፓርቲ ዘሎ ምትሳር ንሱ እዚ ኣትሊስት እቲ ናይ ብወገን ዓፋር ዘሎ ናይ ዓፋር ክልል كم تري وزلهم تقداي ناتهم ممليسو ناتحمس زخيد زلويو I think they have عبي task up قدمية مالو أبز حلفة دبرت تي مني خاطبلو صاد كان متيو حمس مسحبي لهم كأنيو نت ميديا ربيشو وقنيو أجندة يدمانيرو بيلا غير كانت ميديا ربيشو أنا وصو مسنا وص كادما نسو قرب زكبل مجمرة دما كلمة دما كمو كناوصهم كم زلهم I think the game is played well نتي حزبي كما يجر كأناويسكا أبنوتي كأتو يخل كلا أجندات كتسالت تخل حجي دما ناي دبرت نايتي مستودة دما حجي عرفتك هاب كايو ناي جيتاچو ردا دما تمت جيتاچو ردا ني ساعات كان بزح برتع ملسيك وهاب جمير زلبت ناي تግራይ إليت أبو ومبر زبالة بعلي أبو ومبر حلفي أنا يسلا زبالة هم نعنا نصور حزب تقرأ إثيوبياوي يلو يزامن وحدات تقنصل تقنلو زي مالت مستوز غورز نبره ريوتريك مستو زسمع زنبره بروباغندا ሲመለስ በጣም ኢንትረስቲንግ የሆነ ነገር ይላል አብይ በትግራይ ዙሪያ የያዘውን ጄኖሳይዳል ፖሊሲ ሐሜት ብሎ ይገልጸዋል አንድ ከርከማው የሚጨምድም የገለጸው ነገር ነው ፓርላማ ላይ ቀርቦ አብይ አህመድ ሲናገር ከዚህ በኋላ የከፋው ነገር ከዚህ በኋላ የሚመጣው ተሐፈሻ ጻድቃን ይኹን ረዳ ይኹን ካልኦት አብይ አህመድ ኣብ ልዕሊ ትግራይ ንዘካየዶ ረስዕዎ ግን ንዑ እንተደይኮነ አብይ አህመድ ባዕሉ ካብቲ ዝሓለፈት ዝገደደ ክገብረልኩም እየ እናበለ እናፈከሮ ከሎ ነቲ ኩናትን በሰላ ኩናትን ንኸይሓዊ ንትግራይ ኣብ ሽግር ኢትዋ ዘሎ ድማ ባዕሉ እናኾነ ከሎ ዝቕፅል ዘሎ ኩነታት ገለ ነገር ክግበረሉ ኣሎ እናተባሃለ ጻድቃን ተገምቲሉ ተጋሩ ኢትዮጵያውያን እዮም ስለዚ እቶም ክንግንፀል ኢና ዝብሉ ክዝበጡ ኣለዎም እዩ ዝብል ዘሎ እዮም ንኢትዮጵያውያን እቶም ንፈልጦም ኢትዮጵያውያን ቅድሚ ሕዚ ኣብ ልዕሊ ትግራይ ጆኖሳይድ ዝፈፀሙ ሕዚ እውን እቶም ተገንፀልቲ ኣጣፉኡና ዝብል መልእኽቲ እዩ ሓሊፉ እንቶም ተገንፀልቲ ኣጣፉኡና ዝብል ምስቲ ቀዳማይ ሚኒስተር ቅድሚ ሂደት ሰሙናት ተራእዩ ዘይፈልጥ ግፍ ኣብ ትግራይ ፍፅም እየ ኢሉ ነይሩ
ከምኡ እናበሉ ካልኦት ፕሮፓጋንዳታት ካብ ናይ ኢትዮጵያ ሓለፍቲ እውን ነይሮም ፖለቲከኛ ዝመርሖ ፖለቲከኛ ንብረት ይዝመርሕ ጉዕዞ ጽምዶ ሓያል ምዃኑ ዝፈለጡ ተጻባእቲ ሕሉፍ ሓሊፍዎም ጽምዶ ናይ ብሔረ ትግርኛ ጥራይ ይኽብሉውን ጀሚሮም ኣለዉ እዚ ናይ ንድየት ምዃኑ ርድዩ ኣብ ዝሓለፈ ጉዕዞና ኩሉ ኣካል ሕብረተሰብ ተሳቲፉ ኣስመራ እኒው ያው ኩለና ብሓደ ናብ ፍቕሪ ልመስል ዝኾነ ብጣዕሚ ደስ ዝብል ነገር ዋሒዝና ኣለኹም ነና ካብኡ ዝኾነ መጀመርያ ዝሓውና ከቕረበልና እዩ ኤርትራ እዩ ኣብኡ ዘለዉ ሙሎም ተጋሩ እዮም ሙሎም ኤርትራ እዮም ሰላም ናይ ሞቼና ቫይን ንሎሚ ንእሽተይ ግጥሚ ሒዘልኩም መፅእ ኣለኹ ስለቲ ብኽብረት ትሰምዑኒ የመስግን ክልተ ህዝቢ ሓደ ዝቋንቋኦም ኤርትራ ትግራይ ሓደ ዝበሃሎም ታሪክ ዝሰርሑ ኮታ ከይተሓለሎም ሓደ እዮም በሉለይ ክልተ ከይመስሎም ኣስመራ ጻዕዳ መቐለ ሰምዑ ኣለኹም እዚ this is the evil plan ጽምዶ ማለት ሓደ ህዝቢ ይኮናን I mean these people need to be stopped from now ብዙሕ መንእሰይ ናይ ኤርትራ ብዙሕ ህዝቢ ናይ ኤርትራ እዚ ብስም ሰላም ክኸድዎ ዝኽእሉ ጽቡቕ ነገር ሰናይ ነገር ዝመስል ግን ልክዕ ከምዚ ኣብ መግቢ ስምት ትገብረሉ ከምኡ ዓይነት እዩ ነቲ ሰላም ስሚ ጌርካ ነዛ ዘረባ እዚኣ ካባይን ላዕሊ ዝመለሳ ሰብ ክበኩም እየ because people think this is genuine ጽቡቕ ነገር ሰላም ዝተደለየ ገለ no there is a political confusion ኣብዚ ወለላ ትግራይ ኣላ በይና ከይመስላ ኤርትራ ኣላ ኣለናልኪ ንበላ ትግራይ ኤርትራ ሓደ ኢና በላ ሓደ ህዝቢ ቋንቋኡ ዝምስክር ሓደ ባህሊ ብኩሉ ዝሰምር ስጡም ህዝቢ ባህሉ ዘይቅይር ጥዑም ህዝቢ ህውነት ዝዝክር መንእሰይ ትግራይ መንእሰይ ኤርትራ ነቲ ዝመጽእ ወለዶ ክጎርሕ ክኽእል ኣለዎ in order to survive friendship and neighborhood with Tigray. Because what is friendship and neighborhood now can be converted into something else anytime. ፕሮፌሰር ኣስመሮም ለገሰ ሓደ ካብቶም ዓበይቲ ምሁራት ናይ ኤርትራ እዩ ሓደ ሰብ ክዛረብ ከሎ ድማ ካብ ተመክሮ እዩ ዝዛረብ ካብ ትምህርትን ተመክሮን ስለዚ ጽምዶ ብምሉእ ልብና ንሰርሓሉ ዝተኻለና መንገዲ ክንሰርሓሉ ኢና ኣብ መንጎ ህዝቢ ትግራይን ህዝቢ ኤርትራን ህዝቢ ኣምሓራን ህዝቢ ዓፋርን ህዝቢ ሱዳንን ህዝቢ ኢትዮጵያን ብምሉእ ምስ ቀርን ኣፍሪካ ዘሎ ህዝቢ ምስ ህዝቢ ጅቡቲ እውን እንተኾነ ጽምዶ ሰናይ ጽምዶ የድልየና እዩ ግን ኤርትራውነት ዘማእከለ ንሳቶም ደለይዎ ይኹኑ ተጋሩ ኢትዮጵያውያን እዮም ክኾኑ ደልዩ ተጋሩ እዮም ክኾኑ ደልዩ ንዖም ዝምልከት እዩ ኤርትራውያን ግን ከም ኤርትራውያን ኢና ጽምዶ ንገብር እዚ ሓደ ህዝቢ ኢና ዶ ሓደ ጅንዕፍሪት ኢና ዶ ዝብል ክትሰምዖ ከለካ ንጽቡቕ ነገር ዝተበገሰ ዝመስል ግን ኣብኡ ድማ ፖለቲካል አይዲዮሎጂ ዘእተውሉ ሓደ ማለት ነታ ልውላውነት ናይ ኤርትራ ብኸመይ ኢኻ ክሰግሮ ጎረባብቲ ህዝቢ ኢና as simple as that ጎረባብቲ ህዝቢ ኮይንና ሰላም ክንገብራ ይንኽእል ኢና ኣሚን እቲ ሕውነት ስለምንታይ እዩ ኩሉ ግዜ ከም መጣልዒ ካርዳ ንጥቀመሉ ኣነ ኣብነት ክበኩም እየ ገለገለ ሰባት እጁ ጫውጫው ክብሉ እዮም ነዚ ጎረቤትካ ገዛ ዘሎ ብኤርትራ ጎረቤትኩም ዘሎ ማለት እዩ ጎረቤትካ ይምሽ ንኣብነት ኣብ መንደፈራ ተቐመጥ ኣለኻ ወይ ናብ ደቀ ምሓረ ወይ ኣብ ኣስመራ ወይ ኣብ ከረን ንበሎ ጎረቤትካ ዘሎ ኤርትራዊ እዩ ሓወይ ትብሎ ዲኻ ወዲ ዓድኻ እንተ ዘይኮይኑ ሓወይ ትብሎ ዲኻ ጎረቤተይ እዩ ጎረባብተይ ኢኻ ትብሎ ተዲኹም ንሎ ጎረቤትካ ትርጉም ካለዎ ናይ ጎረቤት ናይ ግድን ኣይኮነን ሓውኻ ክኸውን ዘሎ ጎረቤትካ ሓዊው ምስ ጎረቤትካ ናይ ጎረቤት ፍቕሪ የድልየካ እዩ ናይ ጎረቤት ዝምድና የድልየካ እዩ ግን ጎረቤትን ሓውን ድማ ኣይትደባልቆ it's very simple logic ስለምንታይ እዮም ነዚያ ክጠውይዋ ዝፍትኑ ጎረቤትካ እዩ ሓውኻ ድማ ሓውኻ እዩ ኤርትራዊ ኮይኑ ኩሉ ኤርትራዊ ሓወይ ዝብል እኮ የለን ተዲኹም ኣለኹም ንፖለቲካ ከተፀባብቕ ኢልካ እምበር ሓውኻ እኮ ትፈልጦ ኢኻ ሓውኻ ትፈልጦ ኢኻ ብኤርትራዊ ብስጋ ሓውኻ ቤተሰብካ ትፈልጥ ኢኻ እኮ ጎረቤትካ ትፈልጥ ኢኻ ጎደባ ዓድኻ ትፈልጥ ኢኻ everything is connected ስለዚ እታ ሓዊያ ትብል ኣነ ይፀልኣኒ ኣፍሪካውያን ኣሕዋትና እዮም ንብል ኢና እኮ ተዲኹም ኣለኹም ካልኦት ህዝቢ እውን ኣሕዋትና እዮም ንብል ኢና እታ ሕውነት ትብል ናብ ፖለቲካ ክትቅየር ከላ ግን ብፍላይ ንኤርትራ እዛ ሕውነት ትብል ፖለቲካ ካብ 50ታት ጀሚራ ዓብ ዋጋ ዘኽፈለታ ስለዚ ሕጂ ናፅነት ስለ ዘለና ልውላውነት ስለ ዘለና ክንከላኸለላን ብኩሉ መንገዲ ኡፍ ክንብላ ኣለና ኤርትራዊ እዩ ተኻሊ ድማ ካል እዩ ሰናይ ጉርብትና ድማ ንደሊ ኣብዚያ ነቲ ህዝቢ ነቲ ንእስ ወለዶ ኣነፂርና ክነግሮ ኣለና ብሰንኪ እዚኣ ሕማም ርእሲ ዝሕዞ ብዙሕ ሰብ ስለ ዘሎ ኩነታት ስለዝገለጽካዮ መጨረሻ
ምናልባት ብልወርቅ አብዛናይ ጽምዶ ትብል ብደንብ ይፈልጣ ዝብል ሓሳብ ኣሎ በተጋሩ ዓበይቲ ዝበሃሉ ብልወርቅ ኣብ ጽምዶ ዘሎ መርገፂ ጽምዶ ስታይ እዩ ንህዝቢ ትግራይ ይኹን ንህዝቢ ኤርትራ ለና ፀሚድ ክብል ከሎስ ምን ይመስለና ንሰብ ፀሚድ እናንተልካ ግን ሓድሽ ነገር ስለዝኾን ዘሎ ሳይሆነ ሓደ ናይዚ ክሊር ኢናቴ ማንውን ፅሒፈዮ ነይረ ፌስቡክ ፅሒፈዮ ህዝቢ ትግራይን ህዝቢ ኤርትራን ሰብ ዘይሪኦ ግን ብሓሳቡ ዘቕመጦ ደንበር እዩ ዘሎ እቲ ደንበር ድማ ኪድ ተትውዕልስ ኤርትራ ከይትኣቱ ደወል ዝብለካ መሬት የለን መሬት እዩ ሱድሓ ሰባት እዮም ዓድታት ዓድታት እዮም ነዚ መሬት እዚ ዝሕልው ወታደራት ኣለው ይዳፍኡ እዚ ይባናና እዚ ባንህና ክበሃል ይኽእሉ እዮም ንሳቶም እዚ ቶም ፖለቲካ ስርዓታት እዮም ንዓይ እቲ ሰብ ግን ክንደይ ፍክር ኣሕሊፉ እዩ ከምኡስ ክኾን ዶ ነይሩ ካብ መጀመርቱ እዩ ናተይት ማትሕቶ ሕዚ እቲ ሰብስ ከም ዝራኸብ ጌርናዮ እንዲ ዝበሃል ዘለዎ ቀደም ኸን መንከልክልዎ በለኩም እዩ ዝብሎ ማለት ነው ምክንያቱስ መኸልከልስ ኣይነበሮን ዓፈር ኣምሓራ ኦሮሞን ካልኦት ህዝብታትን ነብለሉ ግዜ ቀሪቡ ሕጂ እውን ጽምዶ ናይ መላእ ህዝብታት ዞባ እዩ ዝኸበርኩምን ዝኸበርክንን ውሕስነት ዘለዎ ሰላምን ምዕባለን ዝረጋገጽ ህዝብታት ምዝሳነዩ ይቕረም ባህል ምትእምማንን ናይ ህዝብን ህዝቢ ርክብን ሓሳባት ጥራይ ኣይኮኑን ናብ ርግኣት ዝመርሑ ጭቡጣት ስጉምታት እዮም መጻኢ ህዝብታት ዝበዝሎምን ታት እዩ ዝውሰን ኣብ ዞባ እዚ ሓድሽ ምዕራፍ እንኸፍተሉ እዚ ንሪኦ ዘለና ናይ ባድመን ከባቢያን ጽምዶ መበል 13 ዝተገበረ እዩ ናይ ብሓቂ ድረስ ዘብል እዩ እቲ ጽምዶ ድማ ደረቱ ሰፊሕ ከም ዝኾነን ምናልባት ሕጂ ኣብቲ ዶባት ደቡባዊ ዶባት ጥራይ እንተሎ እምበር ናብ ካልእ ገፁ ከስፋሕፍሕ ከም ዝኽእል እዩ ዝነግር ዘሎ ኣወል ሰዒድ ጽቡቕ ዝኾነ መብርሂ ድማ ግዜኻ ሕጂ እሞ ኩላትና ኢደይ ኢድካ ንበል ኣብዚ ናይ ሎሚ መደብና ኣዝዩ ብዙሕ ቁፅሪ ተራይ ልዕሊ 30 መካይን ብወገን ትግራይ ዝተረኽባሉ እዩ ነይሩ ልዕሊ 200 ማይ ቤት ዳስ ሰሪሑ ተራኺቡ ኣንቱም ሰባት ልዕሊ 60 ሲኖትራክ ክሕዝ ዝኽእል ዳስ ማለት እዩ ህዝብታት ሽረ እንዳስላሴ ታሕታይ ቆራሮ ኣስገደ ዓዳዕሮ ሰየምታ ኣድያቦ ማእኸል ኣድያቦ ታሕታይ ኣድያቦ ከተማ ሸራሮ ካብ ዞባ ምዕራብ ትግራይን ህዝቢ ፈሊሱ ኣብዚ ፍሉይን ተዘካርን ዝገብሮ ድማ ናይ ዞባ ምዕራብ ተፈናቐልቲ እውን ካብ ሽራሮ ተበጊሶም ምሳና ምውዓሎም እዩ ብወገን ኤርትራ እውን ካብ ዓድታት ልጅ ሙኩቲ ልችናማ ደንበላኻ ዓፀፀር ዓጦኻሉ ሸሸቢት ሽላሎ ሓበላ ዓዳሃ ናይ ብሓቂ ኪን ዓዲ ማእከል ግርመ እላላ ሸሃተ ሻምብቆን ህዝብታት ብማዕበል ፈሲሱ ብዘይሕለል ፃዕሪ ጽምዶ ድማ ዓድታት ፎቕያ ገብረ ሰላሞ ዓዲጋባ ምዳበ ሰፍኣ ጓልገመሃሎ ዋዕላ ንህቢ ገዛ ብሌን ገመሃሎ ገዛ ተጋሩ ናፍራ ባጎኒ ሓድሽ ዓድን ዓዲ ስመሮን ተጋሩ ከኣትዎ ክነብሩሉን ክሓርሱሉን ሰራዊት ኤርትራ ለቒቑ ዝወፀሎም ዓድታት እየን መቸም ኣብዚ ዝፈሰሰ ደም ሎሚ ብንብዓት ክልቲኡ ህዝብታት ብርሃት ክልቲኡ ሓረስታይ ትካኣሎሞ እዚ ራህዋ እዚ መበገሲ ናይቲ ብሕጂ ዝመፅእ ዓብዪ ራህዋ እዩ ዝተዋጋእናሉ ቦታታት ከም ንሪኦ ዘለና ኣይ ቲንክ ንሰላም ተባሂሉ ዝወሃብ ዝግበር ስጉምቲ ኩሉ ሰናይ ነገር እዩ ንሰላም ኢልካ ዝውሰድ ስጉምቲ ውሳነታት ኩሉ እውን ጽቡቕ እዩ ምክንያቱ ኩናትን ወረ ኩናትን ምፍጣጥን እንታይ ፋይዳ ኣምፂኢልና ብቐደሙ እውን ነዚ ኩነታት እዚ ብሰላም ክውዳእ ምተኻኣለ እንዶ ግን ሕቡ ኣጀንዳ ስለ ዝነበረ ብወገን ኢትዮጵያ እቲ ናይ ትግራይ እሊ ዝገበሮ ማለት እዩ ካብኡ ተማሂሮም ኣብዚ እዋን እዚ ኤርትራ እኹል ትሩፍ መሬት ኣለና እወ ብዙሕ ዋጋ ክፊልና ብክንደይ ቀያሕትን ምልምልን መንስያት ናይ ኤርትራ በዚ ኩናት እዚ ወላ ሓንቲ ረብሓ ዘይርከቦ ኩናት የስ ልውላውነት ናይ ኤርትራ ውሒሱ እዩ ምክንያቱ እቲ ነቲ ኩናት ሃንዲሱ ዝመፅእ ዝነበረ ባድመ ደልዩ ከም ዘይኮነ ብኩሉ ተግባራት ርኢና ኢና በቲ ኮይኑ በቲ ግን ነዚ ሕጂ ዘሎ ወለዶ ሓደ ሰላምን ርግኣትን ዘለዎ ሃገር ምስ ጎደበ ህዝቢ ድማ ጽቡቕ ዝኾነ ፖለቲካዊ መዕለቢ ዘለዎ ሕጋዊ መዕለቢ ዘለዎ ዶብን ጉርብትናን ክሰጋገረሉ እቲ መንግስቱ ዝገብሮ ዘሎ ተበግሶ ክንድግፎ ጥራይ ዘለና ምክንያቱ ብኩናትን ምፍጣጥን ብረት ሒዝካ ኣብ ዶባ ጠጠው ብምባል ዝመፅእ ለውጢ ከም ዘየለ ኤርትራዊ ኩሉ ብኣካል ርእይዎን ነቢርዎን እዩ ስለዚ ካብኡ ወፂና ሕጂ ሓድሽ ፍልስፍናታት ሓድሽ ሓሳባት ምሕሳብ ትርጉም የብሉን እዚ ዞባት እዚ ብፍላይ ብወገን ትግራይ ተወሲዱ እቲ ግዜያዊ ምሕዳር እውን ነቲ ጽምዶ ተቐቢለ ኢሉ
ኩሉ ነገር ዝገብሮ ዘሎ ተበግሶታት ጽቡቕ እዩ ወገን ኤርትራ እኳ ነቲ ጽምዶ ከበግስዎ ከለዉ ሓሲቦምን መርሚሮምን ስለ ዝገበርዎ ኣብ መንጎ ካልእ ነገር ክቕየር ይኽእል እዩ ኢልካ ክትሓስብ ኣይትኽእልን ኢኻ በቲ ኮይኑ በቲ ናይ ጽምዶ ጽቡቕ ነገራት ናራኣና ኣወልፂዒ ዝገብሮ ዘሎ ኩሉ እቲ ነቲ ጽምዶ ንምድንፋዕ ዝገብርዎ ዘለዉ ዓብ ስራሕ ድማ ዓብ ኣኽብሮት ኣለና እናበልና ናይ መወዳእታ መደበይ ምዝያ ኸርየኩም እያ እዛ ቪድዮ እዚኣ ካብ ተመረቕቲ ናይ ኮሌጅ ማይ ነፍሒ ዝወፀት ቪድዮ እያ I mean, it has been very long time ከምዚ ዓይነት interesting መንእሰያት ናይ ኤርትራ ካብ ዘይንርኢ ቀደም ንሕና ዩኒቨርሲቲ ክምረቕ ከለና ማለት ኣብ ግዜና ይግበር ነይሩ እዩ በቢ ዲፓርትመንትኻ ናትካ ጌት ቱጌዘር ትገብር ኢኻ ይዝከረና ኣነ ናተይ ዲፓርትመንት ናትና ኣብ ግደይ ኣስመራ ድያ ገለ ትበሃል በዚ ከባቢ ገጀረት ባህላዊ ዘለዋ ሬስቶራንት ኣብ ጌርና ነርና it was a very interesting experience and ነዊሕ እዋን ከምዚ ዓይነት ስእልታት ኣይረኣኹን ኣነ ናተይ ድኻምነት እውን ክኸውን ይኽእል እዩ but I am more than happy መንእሰያት ግራጅዌትስ ከምዚ ኢሎም ክሕጎሱ ክስዕስዑ ክንሪኦም ከለና ብረት ሒዞም ጥራይ ክንሪኦም መን ይደልዮ ፀላይና ብረት ይሰከሞ ብረትን ኣነ ኣብዚ ዓዲ ከም ናተይ ተመክሮ መዓልቲ ናፅነት ናትና ኣብዚ ናይ ስዊስ ማለት ናይ ካል ሃገራት መዓት ተኽሲ እዮም ዝፈትዉ ውግር እዮም ስለ ዘይፈልጡ ብቕንያቱ በቃ ብተኽሲ ኣፅሚሞም ከዮም ዝቕንዩ ኣነ ከፅላዓኒ ትበዓልቲ ንበይኒ እዩ ወላ ናይ ሓድሽ ዓመት እውን እቲ ተኽሲ ደቅኻ ይፈትዎ ቆልዑ ይፈትዎ ኣብ ዝተወለዱ ንዖም ፅቡቕ ነገር እዩ ኣነ ግን እቲ ናይ ኩናትን ድምፂ ኩናትን ክሳብ ሕጂ ዘይወፀለይ ብፍፁም እኳ ሸውሃት ናቱ ዘይብለይ ክሰምዖ ስለዚ ነዞም መንእሰያት እዚኣቶም ክሪኦም ከለኹ ከምዚ ኢሎም ፅቡቕ ዝኾነ ፅቡቕ ክዳን ተኸዲኖም ናይ ብሓቂ ሞደርን ዝኾነ ኣከዳድና ተኸዲኖም ደስ ዘብል ስእልታት ካብ ኤርትራ ክንሪኦ ከለና ዘበንኩም ይፀብቕ ከም ካልእ ኣብ ምሉእ ዓለም ዘሎ መንእሰይ ትምህርትኩም ወዲኹም ብዓውዲ ናትኩም ሰሪሕኩም ንነፍስኩም ንስድራኩም ንሃገርኩም ክትኮኑ ድማ ናይ ኩሉ ኣብዚ ቻነል ክሳብ ዝያ ደቂቕ ዝያ በፂሕካ ዘለኻ ሰናይ ትምኒትካ ግለፀሎም ቅድሚኦም ዝነበሩ ወለዶ ፅቡቕ ኣይረኸቡላ እንተኢልና ድሕሪኦም ዘሎ ወለዶ ግን ዝሓሸ ዕድል ከጋጥሞም ኢና እንደሊ because ኣብ ኩናትን ወረብ ኩናትን ብምንባር ዝመፅእ ፋይዳ ስለ ዘየለ I'm really happy ከምዚ ዓይነት ስእልታት ካብ ኤርትራ ክወፅእ ብምርኣይና ከምዚ ብዙሕ ስእልታቶም ዩቱበርስ ኣብ ኤርትራ ዘለዎም ግራጅዌት ክገብሩ ከለዉ ዋላ ስፔሻል ኢቨንትስ ዝግበርዎም ከምዚ ዓይነት ስእልታት ናይ መንእሰያት ናይ ኤርትራ ክረአይ ኣለዎ ኩሉ ሰብ ንደገ ምስከደ ጥራይ ከምዚ ዝኽደን ደገ ምስከደ ጥራይ ፓርቲ ዝገብር ወይ ኢቨንት ዝገብር ጌርካ ጥራይ ወሪዱ ዘሎ ክድምሰስ ክኽእል ኣለዎ ኣብ ውሽጢ ዓዲ እውን ፅቡቕ ዝኾነ ላይፍ ከም ዘሎ እዚ ዓይነት ስእሊ ፕሮጀክት ክንገብር ክንክእል ኣለና ከምዚ ዓይነት ስእልታትን ቪድዮታትን ቫይራል ክንገብሮ ክንክእል ኣለና ዋይ ኢዝ ዛት ምክንያቱ ኣብ ኡጋንዳ ዘሎ ኣብ ኢትዮጵያ ኣዲስ ኣበባ ዘሎ ኣብ ደገ ዘሎ ኩሉ ግዜ ግራጅዌት ገብር ከሎ ዲገለ መዓት ስእልታትን ቪድዮታትን ኣብ ሶሻል ሚድያ ትወርድ ነዚ ኣብ ውሽጢ ዘሎ ክሪኦ ከሎ እንታይ ዘሊ ኣብ ዋን ኦፍ ደገ ወፂ ኣብ ክኸውን እየ ዘሊ እዩ ዝብል ኣነ ከምኡ እየ ነይረ this is not rocket science ኣነ ብኤርትራ ከለኹ ኣብ ደገ ኮይኖም ኣብ ፌስቲቫላት ስዕስዕዎ ዘሎ ክርኢ ከለኹ I want to be there ብል ነይረ ስለዚ ነዚ ክንቅይር ተኮይንና ኣብ ኤርትራ ዘሎ ኩነታት ክቕየር ክኽእል ኣለዎ ፅቡቕ መድረኻት ክፍጠር ክኽእል ኣለዎ ፅቡቕ ነገር ክህሉ ክኽእል ኣለዎ ነቲ ደገ ከምዚ ዓይነት ስእልታት ክርኢ ከሎ ድማ ደገ ዘሎ መንእሰይ ድማ ኣነ እውን ኣብ ከምዚ ዓይነት ኢቨንት ክሳተፍ ደልየ ኢሉ ክኸይድ ይኽእል እዩ ስለዚ ናይ ግራጅዌሽን ዋላ ብሃገር ደረጃ ዓብ ኮንሰርት እንተዝግበር እውን ኩሎም ምሩቓት ብሓደ ሰለብሬት ዝገብርዎ እንተዝግበር እውን ኣነ ኣይምፀላእኩን ስለምንታይ ሃገራዊ ፌስቲቫላት ወይ እውን ነዞም ብትምህርቲ ንቅድሚት ዝመፁሲ ሰለብሬት ክንገብሮም ክንክእል ኣለና ምንቶም ካልኦት ከዓ ክነፍዑልና ኣብ ዓዲ ድማ ክምዕብሉልና እንተደሊና ማለት እዩ እንተዘየለ ንምሁራት ዘይኽብር ንዝተመረቑ ዘይኽብር ሕብረተሰብ ተኮይንካ ዝመሃርን ዝምረቕን ድማ ኣይትረክብን ኢኻ እናበልኩ ናይ ሎማ ርሳን ወሓቢላ ያለኹ ትዘረባ ኣብ ዝኾነ ግን ኣብዚ ክውድእ ክፍትነ ናይ ሎማ ርሳ ኣብዚ ክንውዲና ፕሊዝ ላይክ ግበሩ ሸር ግበሩ ነዞም መንእሰያትና ድማ ሰናይ ምንዮትኩም ግደፍሎም ዘበንኩም ይፀብቕ እናበልኩ ምዝያ ክገድፈኩም Shamna